ማላላላላ ላላላላ መን ኣሎ ኣበይ ኣሎ ይዛረብ እንተሎ ብግርማን ብኽብርን ንየሱስ ዝመስሎ መን ኣሎ እያ መን ኣሎ ኣበይ ኣሎ ይዛረብ እንተሎ ብግርማን ብኽብርን መን። እስኪ እንዳድነቕና ከም እግዚኣብሔር ዝበለ ከም ዘየለ፣ ከም ኣምላኽና ዝበለ ከም ዘየለ። ሃሌሉያ፣ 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 ሃሌሉያ። መን ኣሎ ኣበይ ይዛረብ እንተሎ ብግርማን ብኽብርን ኢየሱስ መን ኣሎ መን ኣበይ ኣሎ ይዛረብ እንተሎ ብኽብራን ብኽብርን መን ኣሎ መን ኣበይ ኣሎ ይዛረብ እንተሎ ብግርማን ብኽብርን ኢየሱስ መን ኣሎ መን ኣሎ መን ኣሎ ኣበይ ኣሎ ይዛረብ እንተሎ ብግርማን ብኽብርን ኢየሱስ መን። ሃሌሉያ። ብግርማን ብኽብርን ኢየሱስ ዝመስሎ መን ኣሎ? እስኪ ጉባኤ ይዘምር፣ ይዘምር። መን ኣሎ ኣበይ ኣሎ ይዛረብ እንተሎ ብግርማን ብኽብርን ኢየሱስ ዝመስሎ መን ኣሎ? ከምዚ እስከ በሉ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን። እዚ ካብ ኮነ ጻውዒት ናተይ ከምልኸካየ ምሉእ። ካብ መረጽካኒ፣ ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን። እዚ ካብ ኮነ ጻውዒት ናተይ ከምልኸካየ ምሉእ ዘመነይ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ ከምልኸካየ ምሉእ ዘመነይ። ኩሉ ግዜ ክበር እብለካ ደደጋጊመ የኽብሮ ስምካ። ኩሉ ግዜ ክበር እብለካ ደደጋጊመ የኽብሮ ስምካ። ኣይደክምኔ ኣብቲ መቕደስካ። ሓይለይ ይሕደስ ከምልኸካ። ኣይደክምኒ፣ ኣይደክምኒ ኣትየ መቕደስካ። ሓይለይ ይሕደስ ክብሪ እንድዩ ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ ንስኻ ኣነ ምዕባለይ ክኾነኒ ኣብ ትሕቲ እግርኻ ንስኻ ኣነ ግዛእካ ምወነይ ክሕልፉ ኣብ ትሕቲ እግርኻ ንስኻ ኣነ ግዛእካ ምውዓለይ ክኾነኒ ኣብ ትሕቲ እግርኻ። እንካ ሕጂ እውን ህይወተይ ህይወተይ እንካ ሎሚ እውን ዘሎኒ ዘሎኒ እንካ ሕጂ እውን ህይወተይ ህይወተይ እንካ ሎሚ እውን ዘሎኒ እንካ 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 ህይወተይ ህይወተይ እንካ እታ ዘላትኒ ንዓኻ ዘይከውን ኣይኹነኒ። እንካ ሁለንትናይ ንስኻ እውን እንካ ሕጂ እውን ህይወተይ እንካ እታ ዘላትኒ ንዓኻ ዘይከውን ኣይኹነኒ። እንካ ሁለንትናይ ንስኻ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ፣ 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 ኩለንትናይ ውረሰኒ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ ንስኻ ኣነ ግዝኣልካ ምውዓለይ ክኾነለይ ኣብ ትሕቲ እግርኻ ንስኻ ክትገዝኣኒ ኣነ ግዝኣልካ ዘመነይ ክሕልፎ ኣብ ትሕቲ እግርኻ። ሃሌሉያ። ሃሌሉያ። እስኪ፣ እስኪ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅድስናኻ ሃሌሉያ። ክቡር፣ ክቡር፣ ኦ፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ፣ ኢየሱስ፣ ንሰግደልካ ብፍታወይ ንግዝኣካ። ነምልኸካ፣ ነምልኸካ፣ ንባርኸካ፣ ኢየሱስ፣ ንሰግደልካ ብፍታወይ ንግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስናኻ ትነብር። ክቡር፣ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ። ንግዝኣካ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ። ንግዝኣካ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ። ንግዝኣካ። ወዳጄ፣ ወዳጄ፣ መዓሙቕ ኣምላኽ፣ ክንደይ ዘይምርመር ስራሕካ። ብምሕረት ብሳህሊ ምሉእ ኢኻ ጎይታ፣ ይግብኣካ እልልታ። ሃሌሉያ፣ ሃሌሉያ፣ ሃሌሉያ። ነምልኸካ፣ ንባርኸካ የሱስ፣ ንሰግደልካ ብፍታወይ። ንግዝኣካ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ። ሃሌሉያ። ሃሌሉያ። ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ጌታ። ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ጌታ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ጌታ፣ ኣዋቂ ነህ። ሰው መውደዱ ሲገልጽ በከንፈሩ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ሰው መውደዱ ሲገልጽ በከንፈሩ ኣንተ ግን ለኔ ሞተሃል፣ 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 ኣንተ ግን ለኔ ሞተሃል። ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ጌታ፣ ኣዋቂ ነህ፣ ሁሉን ቻይ ነህ፣ ሁሉን ቻይ ነህ፣ ሁሉን ቻይ ነህ ጌታ፣ ሁሉ ቻይ ነህ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ጌታ፣ ኣዋቂ ነህ፣ ሁሉን ቻይ ነህ፣ ሁሉን ቻይ ነህ፣ ሁሉን ቻይ ነህ ጌታ፣ ሁሉ ቻይ ነህ። ሃሌሉያ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ከምልኸካየ ምሉእ ዘመነይ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ከምልኸካየ ምሉእ ዘመነይ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ከምልኸካየ ምሉእ ዘመነይ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኣይደክምኔ ኣትየ መቕደስካ፣ ሓይለይ ይሕደስ ከምልኸካ። ኣይደክምኔ፣ ኣይደክምኔ ኣትየ መቕደስካ፣ ሓይለይ ይሕደስ ከምልኸካ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ኣትየ ኣለኹ ተሰማሚዑኒ፣ ንስኻ ኣነ ግዛእካ፣ ዘማለይ ክኾነኒ ኣብ ትሕቲ እግርኻ፣ ንስኻ ኣነ ግዛእካ፣ ዘመነይ ከሕልፉ ኣብ ትሕቲ እግርኻ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ ዘሎኒ፣ እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ። እንካ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ንስኻ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ። ውረሰኒ፣ ውረሰኒ፣ ኩለንትናይ ውረሰኒ፣ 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 ኩለንትናይ ውረሰኒ። ምለኸኒ፣ ምለኸኒ፣ ኩለንትናይ ምለኸኒ፣ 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 ኩለንትናይ ምለኸኒ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሌባ ላባ ቸላባ ላባ ባባ። ሃሌሉያ፣ ሃሌሉያ። ሃሌሉያ። ድምፅኻ ክንሰምዖ ንደሊ ኣሎና። ድምፅኻ ክንሰምዖ ንደሊ ኣሎና። እስኪ ምጉናፍ ይኹነልና ምስ ኣምላኽና ፊት ንፊት። መንፈስ ቅዱስ፣ መንፈስ ቅዱስ። ሃሌሉያ። ብዘይ ህልውናኻ፣ ብዘይ ንስኻ፣ ብዘይ ህልውናኻ። ሃሌሉያ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ኣሜን፣ ኣሜን፣ ኣሜን። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ሃሌሉያ። ራባላባ ሪና ማማማ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሌባራባ ሼንትራ ላባ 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 ያማ ኢላላላላላላላ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢላላላላ፣ ሃሌሉያ፣ ሃሌሉያ። ኢናናናናናና፣ ናናላላላላ። ብሩኽ መንፈስ ቅዱስ፣ ተድልየና ኢኻ ኣብዚ ጉባኤ፣ ኣብዚ ጉባኤ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። መን ኣሎ፣ ኣበይ ኣሎ፣ ይዛረብ እንተሎ፣ ብግርማን ብኽብርን ኢየሱስ ዝመስሎ መን ኣሎ? መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ፣ ብግርማን ብኽብርን ኢየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ እንተሎ፣ ብግርማን ብኽብርን ኢየሱስ ዝመስሎ መን ኣሎ? ማን አለ? ማን አለ? ወዴት ያለ ይናገር ካለ? በግርማም በክብር ኢየሱስን የመሰለ ማን አለ? ምን አለ? መን ኣሎ? ኣበይ ኣሎ? ይዛረብ እንተሎ፣ በግርማም በክብርን ኢየሱስ መን ኣሎ? ከጥንት እንደሰማሁ በዓይኖቼ ደግሞ እንዳየሁ አምላክ ካንተ በቀር የለም፣ መቼም ቢሆን አይገኝም። ከጥንት እንደሰማሁ በዓይኖቼ ደግሞ እንዳየሁ አምላክ ካንተ በቀር የለም፣ መቼም ቢሆን አይገኝም። ከፍ በል ለዘላለም፣ ላላላላ፣ ከፍ በል፣ ኦ፣ ለዘላለም ከፍ በል፣ ከፍ በል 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 ለዘላለም ከፍ በል፣ ለዘላለም ከፍ በል፣ ከፍ በል ለዘላለም ከፍ በል፣ ከፍ በል። ለዘላለም ከፍ በል፣ ከፍ በል ለዘላለም ከፍ በል፣ ለዘላለም ከፍ በል። እስኪ ብዓውታ ከፍ በል ለዘላለም ከፍ በል፣ ከፍ በል ለዘላለም ከፍ በል፣ ከፍ በል ለዘላለም። እስኪ ብሓንሳእ ከፍ በል፣ ከፍ በል ለዘላለም ከፍ በል፣ ከፍ በል ለዘላለም ከፍ በል፣ ከፍ በል ለዘላለም ከፍ በል፣ ከፍ በል፣ ከፍ በል ለዘላለም ከፍ በል፣ ከፍ በል፣ ከፍ በል ለዘላለም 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 ከፍ በል። አምላኬ ነህ አንተ ለዘላለም፣ ንጉሴ ነህ አንተ ለዘላለም፣ አምላኬ ነህ አንተ ለዘላለም፣ ንጉሴ ነህ አንተ ለዘላለም። አንተ ሌላ ሌላ የማመልከው የለም፣ አንተ ሌላ ሌላ የማመልከው የለም፣ ካንተ ሌላ ሌላ የማመልከው የለም። እስኪ ብዓው ድምፂ ከፍ በል ለዘላለም ከፍ በል፣ ከፍ በል ለዘላለም ከፍ በል፣ ላላላላ ከፍ በል ለዘላለም ከፍ በል፣ ከፍ በል ለዘላለም ከፍ በል፣ ከፍ በል ለዘላለም፣ ዓለም ከፍ በል፣ ከፍ በል ለዘላለም ከፍ በል፣ ከፍ በል፣ ከፍ በል ለዘላለም ከፍ በል፣ ከፍ በል፣ ኦ፣ ለዘላለም ከፍ በል። ኣብ ህላውነትካ መልሲ ኣሎ፣ ኣብ ህላውነትካ ምጽንናዕ ኣሎ፣ ህላውነትካ ኣገዳሲ እዩ። ኣብ ህይወተይ ልዕሊ ኩሉ ህላውነትካ፣ ህላውነትካ ኣገዳሲ ኣብ ህይወተይ፣ ኣብ ህይወተይ ልዕሊ ኩሉ እዩ። ኣብ ህላውነትካ መልሲ ኣሎ፣ ኣብ ህላውነትካ ምጽንናዕ ኣሎ፣ ህላውነትካ ኣገዳሲ እዩ። ኣብ ህይወተይ ልዕሊ ኩሉ እዩ። ህላውነትካ፣ ህላውነትካ ላላላላ ኣገዳሲ ኢየሱስ ኣብ ህይወተይ ልዕሊ ኩሉ። ኣሜን፣ ኣሜን። ህላውነትካ ሪላማማ ኣገዳሲ ኣብ ህይወተይ። ይመለኽ፣ ይመለኽ ህላውነትካ ኣገዳሲ ኣብ ዘመነ። ህላውነትካ ኣገዳሲ ኣብ ህይወተይ። ሃሌሉያ። ኢላላላላ። ህላውነትካ፣ ህላውነትካ ኣገዳሲ እዩ፣ ኣገዳሲ እዩ፣ ኣገዳሲ እዩ። ንናፍቖ፣ ንጸምኦ ኣለና። ሃሌሉያ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ፣ ወኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ። ሃሌሉያ። ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ፣ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ፣ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ፣ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ፣ ኣምላኽ ሰማይ። ንኻልእ ኣምላኽ ኣየምልኽን፣ ጓኖት ኣማልኽቲ ኣምላኸይ ኣይብልን። ንኻልእ ኣምላኽ ኣየምልኽን፣ ጓኖት ኣማልኽቲ ኣምላኸይ ኣይብልን። ኣብ ቅዱስ ከረነይ ሸይመካየ ንዓኻ። ኣብ ቅዱስ ከረነይ ሸይመካየ። ኣብ ቅዱስ ከረነይ ሸይመካየ ንዓኻ። ኣብ ቅዱስ ከረነይ ሸይመካየ ንዓኻ። ንኻልእ ኣምላኽ ኣየምልኽን፣ ጓኖት ኣማልኽቲ ኣምላኸይ ኣይብልን። ንኻልእ ኣምላኽ ኣየምልኽን፣ ጓኖት ኣማልኽቲ ኣምላኸይ ኣይብልኒ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ። ኣሜን፣ ኣሜን። ኢላላላላላ። ሃሌሉያ። እልልታ ጭብጨባ ኣሎ። ሃሌሉያ። እስኪ ሽብሽብ። ሃሌሉያ። ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤት? ጭብጨባ ኣሎ ኣብዚ ገዛ። ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? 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 መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ? ደሙ ኣሎ ኣብ ልዳተይ፣ መን ይደፍሮ? ደሙ ኣሎ ኣብ ልዳተይ፣ ደሙ ኣሎ፣ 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 ደሙ ኣሎ። እስኪ ጭብጨባ። ሃሌሉያ። ኦሆ። ብዙሓት ነቒሱ ዝቐተለ፣ ብዘለዎ ሓይሊ ተወርወረ፣ ኣብ ካልኦት ተሰለጦ መሲልዎ ኣባይ ዝሰልጦ። ኣይክእልን፣ ኣይክእልን እዩ። ኣይሰልጦን፣ ኣይሰልጦን እዩ። ቀጥሪ ሓዊ ኣሎ። ኣይክእልን፣ ኣይክእልን እዩ። ኣይሰልጦን፣ ኣይሰልጦን እዩ። ክርስቶስ ኣባይ ብርቱዕ እዩ። መርዚ ተመን ኣባይ ኣይሰርሕን እዩ። ክርስቶስ ኣባይ ብርቱዕ እዩ። መርዚ ተተመን ኣባይ ኣይሰርሕ፣ ኣባይ ኣይሰርሕን እዩ ናይቲ ተመን መርዚ። ናብቲ ሓዊ ጸከቡለይ፣ ናብቲ ሓዊ ጸከቡለይ፣ ጸከቡለይ፣ ናብቲ ሓዊ ጸከቡለይ፣ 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 ጸከቡለይ። ኣባይ ኣይሰርሕን እዩ ናይ ጥንቆላ ሓይሊ። ናብቲ ሓዊ፣ ናብቲ ሓዊ ጸከቡለይ፣ ናብቲ ሓዊ። ኣባይ ኣይሰርሕን እዩ ናይቲ ስንፈት ሓይሊ። ጸከቡለይ፣ ናብቲ ሓዊ፣ ናብቲ ሓዊ ጸከቡለይ፣ ጸከቡለይ። ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? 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 መን ይደፍሮ? ነዚ ቤተይ። ደሙ ኣሎ ኣብ ልዳተይ። መን ይደፍሮ? ነዚ ቤተይ። ደሙ ኣሎ ኣብ ልዳተይ። መን ይደፍሮ? ነዚ ቤተይ። ደሙ ኣሎ ኣብ ልዳተይ። መን ይደፍሮ? ነዚ ቤተይ። ኣሃ፣ ኣብ ልዳተይ መን ይደፍሮ? ነዚ ቤተይ። ደሙ ኣሎ ኣብ ልዳተይ። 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 መን ይደፍሮ? ነዚ ቤተይ። እልልታ ኣሎ ኣብዚ ገዛ። ሃሌሉያ። ኣብዚ ቤተይ። ኣብ ልዳተይ። ሃሌሉያ የሱስ። እስኪ ብጭብጨባ ሃሌሉያ። ደሙ ኣሎ ኣብ ልዳት፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ፣ ደሙ፣ ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? ደሙ ኣሎ ኣብ ልዳተይ፣ መን ይደፍሮ ነዚ ቤተይ? መን ይደፍሮ? ነዚ ቤተይ። ደሙ ኣሎ ኣብ ልዳተይ። መን ይደፍሮ? ነዚ ቤተይ። ደሙ ኣሎ ኣብ ልዳተይ። መን ይደፍሮ? ነዚ ቤተይ። ደሙ ኣሎ ኣብ ልዳተይ። ኣሃሃ። ነዚ ቤተይ። ደሙ ኣሎ ኣብ ልዳተይ። መን ይደፍሮ? ነዚ ቤተይ። ሽብሸባ። ኣብ ልዳተይ። ነዚ ቤተይ። ኣብ ልዳተይ። ነዚ ቤተይ። ኣብ ልዳተይ። ነዚ ቤተይ። ኣምላኽ ኣርሒቡለይ፣ ኣምላኽ ኣርሒቡለይ፣ ኣምላኽ ኣርሒቡለይ፣ ረሓቦት ኮይኑለይ። ኣምላኽ ኣርሒቡለይ፣ ኣምላኽ ኣርሒቡለይ፣ ኣምላኽ ኣርሒቡለይ፣ ረሓቦት ኮይኑለይ። ኣምላኽ ኣርሒቡለይ፣ ኣምላኽ ኣርሒቡለይ፣ ኣምላኽ ኣርሒቡለይ፣ ረሓቦት ኮይኑለይ። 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 ኣምላኽ ኣርሒቡለይ፣ ኣምላኽ ኣርሒቡለይ፣ ኣምላኽ ኣርሒቡለይ፣ ረሓቦት ኮይኑለይ። ኣምላኽ ኣርሒቡለይ፣ ኣምላኽ ኣርሒቡለይ፣ ኣምላኽ ኣርሒቡለይ፣ ረሓቦት። ንላዕሊ እስኪ። ረሓቦት ኮይኑለይ፣ ረሓቦት ኮይኑለይ፣ ረሓቦት ኮይኑለይ፣ ረሓቦት ኮይኑለይ፣ ረሓቦት ኮይኑለይ፣ ረሓቦት ኮይኑለይ፣ ኣምላኽ ኮይኑለይ፣ ረሓቦት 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 ኮይኑለይ። ብዙሓት ነኺሱ ዝቐተለ፣ ብዘለዎ ሓይሊ ተወርወረ ኣብ ካልኦት ተሰለጦ መሲልዎ ኣባይ ዝሰልጦ ኣይክእልን ኣይክእልን እዩ ቤት መቕደስ ኣለዎ ኣይሰልጦን ኣይሰልጦን እዩ ቀጽሪ ሓዊ ኣለዎ ኣይክእልን ኣይክእልን እዩ ቤት መቕደስ ኣለዎ ኣይሰልጦን ኣይሰልጦን እዩ ቀጽሪ ሓዊ ኣሎ ክርስቶስ ኣባይ ብርቱዕ እዩ መርዚ ተመን ኣባይ ኣይሰርሕን እዩ ክርስቶስ ኣባይ ብርቱዕ እዩ መርዚ ተመን ኣባይ ኣይሰርሕን እዩ ኣባይ ኣይሰርሕን እዩ ናይቲ ዘመን መርዚ ናብቲ ሓዊ ናብቲ ሓዊ ጸከቡለ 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 ኣባይ ኣይሰርሕን እዩ ናይ ድኽነት ሓይሊ ጸከቡለ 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 ኣባይ ኣይሰርሕን እዩ ናይ ድኽነት ሓይሊ ኣብቲ ሓዊ ኣብቲ ሓዊ ደሙሉ ኣብ ልዳተይ መን ይደፍሮ ነዚ ቤተይ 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 መን ይደፍሮ ነዚ ቤተይ ደሙሉ ኣብ ልዳተይ መን ይደፍሮ ነዚ ቤተይ ደሙሉ ኣብ ልዳተይ መን ይደፍሮ ነዚ ቤተይ ደሙሉ ኣብ ልዳተይ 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 ኣብ ልዳተይ ሽብሸባ እስከ ሃሌሉያ። አንተ ለኔ መልካም ነህ ለኔ ለኔ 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 አንተ ለኔ መልካም ነህ አንተ ለኔ አንተ ለኔ ሽብሸባ ኣሎ ኣብዚ ገዛ አንተ ለኔ መልካም ነህ ለኔ አንተ ለኔ አንተ ለኔ አንተ ለኔ መልካም ለኔ መልካም ለኔ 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 መልካም ለኔ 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 መልካም ለኔ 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 መልካም ለኔ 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 መልካም ነው ለኔ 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 መልካም ለኔ ለኔ ጌታ ለኔ መልካም ለኔ ለኔ ጌታ ለኔ መልካም ለኔ ለኔ ጌታ ለኔ መልካም ለኔ ለኔ አንተ ለኔ መልካም እስኪ ንላዕሊ ለኔ መልካም ለኔ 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 መልካም ለኔ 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 መልካም ለኔ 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 መልካም ለኔ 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 መልካም ነው ለኔ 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 መልካም ለኔ ለኔ ሃሌሉያ ሃሌሉያ ኢየሱስ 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 ሃሌሉያ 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 ሃሌሉያ። ነፍሰይ ካብ ህላውነት ኣምላኽ፣ ዝኾነት ነፍሲ ብዘይ ህላውነት ኣምላኽ ኣይትብርትዕ፣ ኣይትሕይ። ኣብ ኣምልኾ ግን ሓይሊ ኣሎ፣ ሓይሊ ኣሎ። ጳውሎስን ሲላስን እንዳምለኹ ከለዉ፣ እንዳዘመሩ ከለዉ እዩ መቋሕ ተሰይሩ። ሃሌሉያ። እንዳምለኽካ ከለኻ ስትረስ ክመጻካ ኣይክእልን። ሃሌሉያ። እንዳዘመርካ ከለኻ ፍራስትሬትድ ክትኮን ኣይትኽእልን ኢኻ። ኣሎ ሓይሊ ኣብ ኣምልኾ፣ ነፍሲ ትፍወስ እንዳምለኸት፣ እንዳምለኸት፣ እንዳምለኽካ ኢኻ ትፍወስ። ሃሌሉያ። ፈውሲ ኣሎ ኣብ ኣምልኾ፣ ሓይሊ ኣሎ ኣብ ኣምልኾ፣ ሓይሊ ኣሎ። ሰብ ብገዛእ ርእሱ ኣይብርትዕን። ብናይ ኣምልኾ ብእግዚኣብሔር ብመጠን ንኣምላኽ ዘምለካዮ ብመጠን ሓይልኻ ይድለብ። ሃሌሉያ። እንታይ ክብል፣ እንታይ ክብል፣ እንታይ ክብል፣ ኣሃ። እንታይ ክብል፣ እንታይ ክብል፣ የፍቅረካ፣ የፍቅረካ፣ የፍቅረካ። እንታይ ክብል፣ እንታይ ክብል፣ እንታይ ክብል። ሃሌሉያ፣ ሃሌሉያ፣ ሃሌሉያ። ኣሃ። ተዘርጊሑለይ ዘንጊ መንግስትኻ፣ ትብዓት ረኺበ ሳላ ክቡር ደምካ። ዘንጊ መንግስት እግዚኣብሔር ሰናይ እዩ፣ ሰናይ ድማ ይገብር። እግዚኣብሔር ይባረኽ። ሃሌሉያ። ኣምላኽ በረኸትና ስምካ ይባረኽ። ኣምላኽ ሓይልና ስምካ ይባረኽ። ኣምላኽ ጉልበትና ስምካ ይባረኽ። ኣምላኽ መናገፊና ስምካ ይባረኽ። ኣምላኽ እተልዕል ንስኻ ኢኻ እሞ ስምካ ይባረኽ። ኣምላኽ እትዝንን እትፍውስ ንስኻ ኢኻ እሞ ስምካ ይባረኽ። ኣምላኽ ንስኻ እተጽሪ ኣምላኽ ኢኻ እሞ ስምካ ይባረኽ። ሓሳብና ተጽሪ፣ ልብና ተጽሪ፣ ኣእምሮና ተጽሪ ንስኻ ኢኻ እሞ ስምካ ይባረኽ። እግዚኣብሔር ነንመዓልቲ እውን እግዚኣብሔር ንስኻ ምሳና ኢኻ እሞ ስምካ ይባረኽ። ንስኻ ስለ ዘይትድርብየና ስምካ ይባረኽ። እግዚኣብሔር ንኽብርኻ ከተዳልወና ድማ ንጽሊ ኣለና። ንምጽኣትካ ንልብና ከተዳልዎ ንጽሊ ኣለና። ንሓሳብናን ንልብናን ንስኻ እግዚኣብሔር ንምጽኣትካ ከተዳልዎ ንጽሊ ኣለና። እግዚኣብሔር ጥበብ ክትበና ንጽሊ ኣለና። እታ ሰማያዊት ጥበብ ዘይተተሓፍር ጥበብ ክትበና ንጽሊ ኣለና። ብኹሉ ምርዳእ እግዚኣብሔር ክንስዕበካ ርድኣና። ብኹሉ እግዚኣብሔር ልብና ክንስዕበካ ርድኣና። ብምሉእ ሓሳብና ክንስዕበካ ርድኣና። ብምሉእ ስጋና ክንስዕበካ ርድኣና። እግዚኣብሔር ከነፍቅረካ ርድኣና። ነፍቅረካ ኢና። እግዚኣብሔር ንፈትወካ ኢና። ስለ ምሕረትካ ተመስገን። ስለቲ ዘዳለኻዮ ክብሪ ድማ ተመስገን። ስለ መባእን ዕሽርን ድማ ተመስገን። ህዝብኻ ድማ ብኣእምሮ ክትባርኽ ስለ ዝኾንካ ስምካ ይባረኽ። ኣቦ ካብ ምቕባል ምሃብ ይባርኽ ጽሑፍ እሞ እግዚኣብሔር ከም መጠን ምሕረትካ ድማ በቲ መንፈሳዊ በረኸት ዘበለ ክትባርኸና ድማ ንጽሊ ኣለና። ንኽብርኻ ክውዕል ድማ እጽሊ ኣለኹ። ንነፍሲ ወከፍና ድማ ክትበጽሓና ንጽሊ ኣለና። ነፍሲ ወከፍና ከከም ዝግብኣና እግዚኣብሔር ከከምቲ እንደልዮ ጌርካ ክትበጽሓና ንጽሊ። እግዚኣብሔር ኣብ ዘበናት ስለ ዘይትቕየር ስምካ ይባረኽ። ኣብ ዘመናት ንዘለኣለም ኣብ ሰማይ ዝፋንካ ጸኒዕኻ ትነብር ኣምላኽ ኢኻ እሞ ስምካ ይባረኽ። እነሆ ሕጂ ድማ ተሪፍና ዘሎ ግዜ ኩሉ ንዓኻ ሓሊፍና ንህበካ። ኣምልኾ፣ ምስጋና፣ ስግደት፣ ዕቤት፣ ተኣዛዝነት ካብ ሎሚ ንዓኻ ይኹን። ሽም የሱስ ኣሜን። ጌታ ይባርኩም። እግዚኣብሔር ይመስገን። እስኪ ኩላህና ኢድና ሓፍ ኣቢልና ክንጽለየሎም ኢና። ንእግዚኣብሔር ከነመስግን ኢና። ሎማዓንቲ ናይ ምስጋና ግዜ ስለ ዝኾነ፣ እግዚኣብሔር ብውሉድ ስለ ዝባረኸና፣ ምሽ ዶ? ውሉድካ ኣብ ዙርያ መኣድኻ ከም ፈራይት ኣውሊዕ ክኾኑ እዮም ተጻሒፉ እዩ። ሃሌሉያ። ውሉድ ብህደበት እግዚኣብሔር እዮም። ፍረ ከርስኻ ዓስቢ ስለ ዝተጻሕፈ ንኣምላኽ ባህ ኢልና ክነመስግኖ ኢና። ፓስተር ቴዲ። እሺ፣ ክብሪ ንኣምላኽ ይኹን። ኩልኹም ኣዒንትኹም ዓምቱ፣ ኣእዳውኩም ከኣ ናብ እግዚኣብሔር። Raise your hands, please. Close your eyes. ኣእዳውኩም ናብ ኣምላኽ ናብ ላዕሊ። እግዚኣብሔር ኣቦና፣ ኣዚና ነመስግነካ ኣለና። ስለዞም ዝሃብካና ውሉድ እግዚኣብሔር ክብሪ ንበካ ኣለና። ውህሉድ ውህበት ኣምላኽ ከም ዝበለ ቃልካ፣ ውህበትካ ድማ ዝጠቅም ስለ ዝኾነ፣ ጽቡቕ ስለ ዝኾነ፣ እግዚኣብሔር ስለቲ ጽቡቕ ውህበትካ ኣባታቶም ዘለውን ጎይታ ክብሪ ንበካ ኣለና። ሕጂ ኸኣ እግዚኣብሔር ከምቲ ኩሉ ግዜ ንዓኻ ኣሕሊፍና ንበካ ኣለና። ዘመን ህይወቶም እግዚኣብሔር ኣምላኽ ወኣምላኽ ከምዚ ሎሚ ኣብ ቤትካ ደለዉ ኩሉ ግዜ ኣብ ቤትካ ክርከቡ እግዚኣብሔር ወኣምላኽ ኩሉ ግዜ ኣብ ምእታዎም ኣብ ምውጽኦም ሓሳብካ ክህልዎም እግዚኣብሔር ኣምላኽ በታ ቅንዕቲ መንገዲ፣ በታ ዘይጋገዩላ መንገዲ እግዚኣብሔር ክትመርሖም፣ ኣባኻ ኣብቲ ኩሉ ዝኽእል ኣምላኽ ኣሕሊፍና ንህቦም ኣለና። ዘመን ህይወቶም እተባረኸ ክኸውን ጎይታ ንባርኾም ኣለና። ጎይታ በዚ መዓልቲ እዚ ንቕድሶም ኣለና እግዚኣብሔር። ንዓኻ ንቕድሶም ኣለና እግዚኣብሔር። ሓደ እኳ ካብ መንጎኦም፣ ሓደ እኳ ካብኦም እግዚኣብሔር ኣምላኽ ንድሕሪት ኣይመለስ። ሓደ እኳ ካብኦም እግዚኣብሔር ኣምላኽ ናይ ዓለም ነገር ኣይልገቦ። ሓደ እኳ ካብኦም እግዚኣብሔር ኣምላኸይ እቲ ክፉእ ኣብ ህይወቱ ኣይንገስ። ሓደ እኳ ካብኦም እግዚኣብሔር ኣምላኽ ንሰይጣን ኣየገልግል። ጎይታ ኩላቶም ግና እግዚኣብሔር ኣምላኸይ ኣብ ቤትካ ክነብሩ እግዚኣብሔር ኣብ ቤትካ ዝነብሩ ብፁዓን እዮም። ኩሉ ግዜ ይውድሱኻ ከም ዝበለ ቃልካ እግዚኣብሔር ኩሉ ግዜ ንዓኻ መታን ክውድሱ ጎይታ ንቕድሶም ኣለና። ንዕዮኻ ጎይታ ንፈልዮም ኣለና። ኣብ ቤትካ ክነብሩ ጎይታ ንፈልዮም ኣለና። በብዝሃብካዮም ጸጋ እግዚኣብሔር ኣምላኸይ ንማሕበርካ ዝጠቅም ነገር ካብኦም ክወጽእ ጎይታ ንባርኾም ኣለና። ዘመን ህይወቶም ኩሉ እግዚኣብሔር ኣምላኸይ ብህልውናኻ ይእተውን ይውጽኡን። ሰላምካ ድማ ኣብ ህይወቶም ይንገስ። ሕሙማት እንተለዉ ይፈወሱ፣ ሕዙናት እንተለዉ ይጸናንዑ። እግዚኣብሔር ህይወቶም ከም ዝግባእ ዘይማዕበለ እንተሎ በኢየሱስ ክርስቶስ ሕያው ስም ይማዕብል። በዚ መዓልቲ እዚ የእምሮኦም ይከፈት ንብል ኣለና። ብፍልጠት ይባረኹ እግዚኣብሔር፣ በእምሮ ይባረኹ እግዚኣብሔር። ወኣምላኽ ንዓኻ ብምፍራህ ይባረኹ ንብል ኣለና። ብምእዛዝ ይባረኹ እግዚኣብሔር። ብኹሉ እግዚኣብሔር ኣምላኽ እተባረኹ ክኾኑ ጎይታ ንጽሊ ኣለና። ክፉእ ዘበለ ግና ካብ ህይወቶም ንኣስር ኣለና። ብጎይታ ብኢየሱስ ክርስቶስ ሕያው ስም ኣብ ልዕሊኦም ስልጣን የብሉ ንብል ኣለና። ኣብ ህልውናኻ ንሽፍኖም እግዚኣብሔር። ጎይታ ስለ ምሕረትካ ኣባታቶም ተመስገን። ካብቲ ንሕና እንሓልየሎም፣ ካብቲ ንሕና እንጥንቀቐሎም ንላዕሊ ንስኻ ስለ ትሓልየሎምን ስለ ትጥንቀቐሎምን እግዚኣብሔር ኣባኻ ነዕርፍ ኣለና ጎይታ። እግዚኣብሔር ኣምላኽ ስለ መማህሮም እውን ጎይታ ነመስግነካ። ዝያዳ ጥበብ፣ ዝያዳ ጸጋ፣ ዝያዳ ፍልጠት፣ ዝያዳ ትዕግስቲ ድማ ጎይታ ክበዝሓሎም ብጎይታ ብኢየሱስ ክርስቶስ ሕያው ስም ንዓኻ ኣሕሊፍና ንበካ ኣለና። ጎይታ ስለ ኩሉ ተመስገን። መዓልቶም ኩሉ ይባረኽ ብጎይታ ብኢየሱስ ስም ኣሜን። እግዚኣብሔር ይባርኩም። ክንከይድ ኢና። ሎማዓንቲ ቃል ኣምላኽ ሒዙልና መፂኡ ዘሎ ኣዚና ንፈትዎ ሓውና ዮናታን። እስኪ ወልካም ንበሎ ንሓውና። ኣምላኽ ብኡ ሓሊፉ ኸዓ ጽቡቕ ነገር ኣለዎ። ኣሜን። ኣምላኽ ጽቡቕ ነገር ኣለዎ እስኪ በሉ። ኣምላኽ ኣብ ቃሉ ጽቡቕ ነገር ኣለዎ። ሰናይ ነገር ኣለዎ። ምፍታሕ ኣለዎ። ምዝናን ኣለዎ። ጽቡቕ ነገር ኣለዎ እግዚኣብሔር። ኢየሱስ ክርስቶስ ጎይታ እዩ። ወልካም ዮናታን። እስኪ ወልካም ንብሎ ኩላትና ኣሕዋተይ። የሱስ ጎይታ እዩ። ዝዓበኹም ኣቦታት፣ ዝዓበኽን ኣዴታት፣ ኣሕዋት፣ ኣሓት፣ እንቋዕ ብሰላም ናብ ቤት ኣምላኽ መጻኹም። ኣምላኽ ይመስገን፣ እግዚኣብሔር ዓቢ ግብሪ ገይሩልና እዩ። ንሕና ኸዓ ክንሕጎስ ይግባእ። እግዚኣብሔር ተመስገነ ይኹን። ሃሌሉያ። እግዚኣብሔር እግዚኣብሔር እዩ፣ ኣይልወጥን። ኣብ ድኻምና ኣይልወጥን እዩ፣ ኣብ ብርታዔና ኸዓ ኣይልወጥን እዩ። የሱስ ክርስቶስ ጎይታ እዩ። ሃሌሉያ። እስኪ ንእግዚኣብሔር እስኪ ክነመስግኖ ኢና። ሃሌሉያ። መዘምራን ተዳለዉ እሞ፣ ሃሌሉያ፣ ንእግዚኣብሔር ክነመስግኖ ኢና። ምኽንያቱ ሎሚ ናይ ምስጋና መዓልቲ እዩ። ሃሌሉያ። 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 እስኪ ብመንፈስ ኮይንና ከምዚ ክንብሎ ኢና ንእግዚኣብሔር። ሃሌሉያ። ሃሌሉያ። ኦርጋኒስት። ሃሌሉያ። ዓወት ወይ ዝኾነ። ህላውነትካ ኣገዳሲዩ፣ ህላውነትካ ኣገዳሲዩ። ሃሌሉያ። እስኪ ንእግዚኣብሔር ክንሰምዕ፣ ንእግዚኣብሔር ክንርኢ እንተ ደኣ መጺና፣ ሎሚ ኩላትና ብመንፈስ ኮይንና ንእግዚኣብሔር ክነምልኾ ኢና። ሃሌሉያ። ምኽንያቱ እግዚኣብሔር እግዚኣብሔር ስለ ዝኾነ፣ እግዚኣብሔር ዘይልወጥ ስለ ዝኾነ፣ እግዚኣብሔር ሎሚ እውን ዝብሎ ስለ ዘለዎ ንዓኻትኩም ንዓና። ሃሌሉያ። ሎሚ ዓቢ ብስራት ሒዘልኩም መጺአ ኣለኹ። ሃሌሉያ። ዓቢ ብስራት ኣሎ። ሃሌሉያ። ስለዚ ብስራት፣ ሃሌሉያ፣ ስቕ ኢልካ ኣይቅበልን እዩ። ሃሌሉያ። ንእግዚኣብሔር ክነመስግኖ ኢና። ሃሌሉያ። እንታይ ክብለና ግን ብስራት ኣሎ። ሃሌሉያ። ብስራት ኣሎ። ሃሌሉያ። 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 ብስራት ኣሎ ሎሚ። ሃሌሉያ። ዓቢ ብስራት ኣሎ። ሃሌሉያ። ዓቢ ብስራት ኣሎ ካብ እግዚኣብሔር ዝኾነ። ሃሌሉያ። ስለዚ ንእግዚኣብሔር ኣምላኽና ቀዲማ ቅድሚ ምዝራቡ ክነመስግኖ ኢና። ሃሌሉያ። ብዙሕ ሓሊፉ እዩ። ሃሌሉያ። ብዙሕ ሓሊፍና ኢና። ሃሌሉያ። ሃሌሉያ። ኣብ ጫፍ ስለ ዘለና፣ ሃሌሉያ፣ ንእግዚኣብሔር ክነመስግኖ ኢና። ሃሌሉያ። ናይቲ ዝሓለፍናሉ ኩሉ እግዚኣብሔር ሎሚ መልሲ ስለ ዘለዎ ነፍሲ ወከፍ ንእግዚኣብሔር፣ ሃሌሉያ፣ ክነመስግኖ ኢና ቅድሚ ምስማዕና። ምኽንያቱ ትማሊ እውን ኣመስጊንና ኢና፣ ቅድሚኡ እውን ኣመስጊንና፣ ቅድሚ ዓመት ኣመስጊንና። ሃሌሉያ። ሎሚ ግን እግዚኣብሔር ሓድሽ ነገር ስለ ዘለዎ ክነመስግኖ ኢና። ሃሌሉያ። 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 ሃሌሉያ፣ ሃሌሉያ። መዘምራን፣ ሃሌሉያ፣ ተዳለው፣ ክነምልኾ ኢና ንእግዚኣብሔር ሓድሽ ነገር ስለ ዘለዎ። ሃሌሉያ። ሕልፍ ኢለ እናበልና ክንዝምር ኢና። ሃሌሉያ። መዘምራን ክትሕግዙኒ ኢኹም። ነገራት የምልኸካ ኣምላኸይ ንጉሰይ ንስኻ ኢኻ። ሕልፍ ኢለ ነገራት የምልኸካ ኣምላኸይ ንጉሰይ ንስኻ ኢኻ። ውፅእ ኢለ ኩነታት የምልኸካ ኣምላኸይ ንጉሰይ ንስኻ ኢኻ። ሕልፍ ኢለ ነገራት የምልኸካ ኣምላኸይ ንጉሰይ ንስኻ ኢኻ። ስግር ኢለ ኩነታት የምልኸካ። ሃሌሉያ። እናሸብሸብኩም ሓድሽ ነገር ስለ ዘለዎ እግዚኣብሔር ተዳለው ኩልኹም። ሃሌሉያ። ብምስጋና ህዝብኻ ትኸብር፣ ኣብ ማእከል እስራኤል ትነብር። ብምስጋና ህዝብኻ ትኸብር። ምስጋናይ ንዓኻ ይኹን፣ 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 ምስጋናይ ንዓኻ ይኹን። ሃሌሉያ። ኣብ ማልት እስራኤል ትነብር፣ ብምስጋና ህዝብኻ ትኸብር። ኣብ ማልት እስራኤል ትነብር፣ ብምስጋና ህዝብኻ ትኸብር። ምስጋናይ ንዓኻ ይኹን፣ ምስጋናይ ንዓኻ እስኪ ኣብ ዝፋኑ ምስጋናይ ንዓኻ ይኹን፣ ምስጋናይ ንዓኻ ስለ ትማሊ፣ ስለ ቅድሚ ትማሊ ንዓኻ ይኹን፣ ንዓኻ ይኹን፣ ንዓኻ ይኹን። ሓይሊ ሂብካ ኣብዚ ስለ ዘብጻሕካኒ። ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን። ኣብ ማህሌት እስራኤል ትነብር፣ ትነብር፣ ኣብ ማህሌት እስራኤል ትነብር፣ ብምስጋና ህዝብኻ ትኸብር። ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን። ሓድሽ ነገር ኣሎ። ሃሌሉያ። ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ንዓኻ ይኹን፣ ምስጋናይ ንዓኻ ይኹን። እስኪ ሕልፍ ኢለ በልዎ። ሃሌሉያ። ሕልፍ ብውሽጥኹም። ሃሌሉያ። ሕልፍ እናበልካ እዩ ዝምለኽ እግዚኣብሔር። ሃሌሉያ። ኢለ ኩነታተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ውፅእ ኢለ ኣብ ኩነታተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ስግር ኢለ ኩነታተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ኣይልውጠካን እየ ብምንም። ነገራተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። የምልኸካ፣ ኣምላኸይ ንጉሰይ ንስኻ ኢኻ። ኣብ ማልት እስራኤል ትነብር፣ ብምስጋና ህዝብኻ ትኸብር። ኣብ ማልት እስራኤል ትነብር፣ ብምስጋና ህዝብኻ ትኸብር። ምስጋናይ ንዓኻ ይኹን፣ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ኣሜን። ንዓኻ ይኹን፣ ምስጋናይ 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 ንዓኻ ይኹን። ሃሌሉያ። ኣምላኸይ ንጉሰይ ንስኻ ኢኻ። ውፅእ ኢለ ኩነታተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ረሲዐ ኩነታተይ የምልኸካ፣ ኣምላኸይ ንጉሰይ ንስኻ ኢኻ። ሕልፍ ኢለ ኩነታተይ ኣምልኸካ። እስኪ ጸላኢ ይደናገር። ሃሌሉያ። ኩነታትና እስኪ ይደናገር። ሃሌሉያ። ምድንጋር ይኹን ኣብ ማእከል። ሃሌሉያ። ኣብ ማእከል ጸላእትና። ኣምላኸይ ንጉሰይ ንስኻ ኢኻ። ኣብ ማልት እስራኤል ትነብር፣ ምስጋና ህዝብኻ ትኸብር። ኣብ ማልት እስራኤል ትነብር፣ ብምስጋና ህዝብኻ ትኸብር። ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን። እስኪ ኣረ በጃኹም እስኪ ሃሌሉያ። ኣብዚ ምብጻሕካ ምኽንያቱ እሱ እዩ። ሃሌሉያ። ሽብሸባይ ንዓኻ ይኹን፣ ሽብሸባይ ንዓኻ ይኹን። ሃሌሉያ። ሰይ። እስኪ ብሓንሳእ ሃሌሉያ። ኣሎ። ገዲፍናዮ ንኸይድ ስለ ዘሎ። ሃሌሉያ። ምስጋናይ ንዓኻ ይኹን፣ ንዓኻ ይኹን። ምስጋናይ ንዓኻ ይኹን፣ ምስጋናይ ንዓኻ ይኹን። ኢየሱስ ጎይታ እዩ። ሃሌሉያ። ኣይተለወጠን። እቲ ትማሊ፣ ቅድሚ ትማሊ፣ ቅድሚ ክንደይ ዓመት ዝፈለጥኩምዎ ጎይታ ንሱ ኣይተለወጠን። ንሱ ንሱ እዩ። ኣነ ኣነ እየ በሎም ኢልዎ። ሃሌሉያ። እቲ ዘለኹ እየ ዘለኹ። ኣብ ምንም ኩነታት፣ ሃሌሉያ፣ እቲ ዘለኹ እየ ዘለኹ ይብል እግዚኣብሔር። ሃሌሉያ። እቲ ናይ ትማሊ፣ እቲ ዘሕለፍኩኻ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ክንጽሊ ኢና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሓድሽ ነገር ኣሎ፣ ግዲ የብልኩምን። ሃሌሉያ። ሓድሽ ነገር ኣሎ። ሃሌሉያ። ማይ ዘይተንከፎ ሓድሽ ነገር ኣሎ። ሃሌሉያ። ሎሚ፣ ሃሌሉያ፣ ሎሚ ሓድሽ ነገር ኣለዎ እግዚኣብሔር። ሃሌሉያ። ምኽንያቱ ንሱ ብጸጽባሕ ሓድሽ ስለ ዝኾነ ሓድሽ ነገር ይገብር። ነገራት ብዘየገድስ፣ ሃሌሉያ፣ ሓድሽ ነገር ድማ ይገብር እግዚኣብሔር። ሃሌሉያ። ከምልኽየ፣ ከምልኽየ፣ ሃሌሉያ። ኣየቋርጽን ንዓኻስ ከምልኽየ። ክዝምርየ፣ ክዝምርየ፣ ኣየቋርጽን ምስጋና። ዘሎኻን ዝነበርካን ቅዱስን ህያውን ዝኾንካ ኣቦናን ኣምላኽናን ነመስግነካ ኣለና። እግዚኣብሔር ኣቦ፣ እንሆ ትማሊ ቅድሚ ትማሊ ሓይሊ ሂብካ ስጊርካና። እግዚኣብሔር ኣቦ፣ እንሆ ንኣዋጅ ጸላኢ ስዒርካ። እግዚኣብሔር ኣቦ፣ ብህይወት ኣብዛ ሎም መዓንቲ እዚኣ ክንበጽሕ ጎይታ፣ ስጋዕ እዛ ሰዓት እዚኣ ክንበጽሕ ስለ ዝረዳእካና ነመስግነካ ኣለና። ኤቤኔዘር ነመስግነካ ኣለና። ኣታ ትማሊ ዘስገርካና ኣምላኽ ነመስግነካ ኣለና። ኣታ ምሳና ዝነበርካ ኣምላኽ ነመስግነካ ኣለና። ሎሚ እውን ምሳና ዘለኻ ኣምላኽ ነመስግነካ ኣለና። ንዘለኣለም እውን ምሳና እትኸውን ኣምላኽ ነመስግነካ ኣለና። እግዚኣብሔር ኣቦ፣ ሎሚ እውን ሓደ ዘይጠቅም ባርያ እግዚኣብሔር ኣብ ቅድሚ ህዝብኻ ቁምካ ኣለኻ። ክእለት ዘይብሉ ድኹም እናፈለጥካ እግዚኣብሔር ኣብ ቅድሚኡ ደው ኣቢልካዮ ኣለኻ። ግናኸ እንታይ ኮን ይኸውን መልእኽትኻ ንህዝብኻ እግዚኣብሔር? እንታይ ኢኻ ክትብል ደሊኻ እግዚኣብሔር? እዚ መጓሰ እዚ ህዝብኻ እዩ፣ መጓሰኻ እዩ። ጀካኻኻ ካልእ ኣምላኽ ኣይፈልጥን እዩ። ንስኻ ኢኻ ኣምላኽ፣ ንስኻ ኢኻ ንጉሱ። ንስኻ ኢኻ ኣምላኹ እግዚኣብሔር። እዚ መጓሰ እዚ ንስኻ ኢኻ ኣምላኹ። ካልእ ኣምላኽ የብሉን እግዚኣብሔር። መን ኣለዎ ብጀካኻ እግዚኣብሔር? ንስኻ ኢኻ ኣምላኹ ኣቦ። ኣባ፣ ንዓኻ ኢሉ እግዚኣብሔር ብዙሕ ነገር ገዲፉ። እግዚኣብሔር ኣቦ፣ ሃሌሉያ። ስለዚ እግዚኣብሔር ኣቦ፣ ስለዚ ጉባኤ እዚ ንጽሊ ኣለና እግዚኣብሔር። ሃሌሉያ። ሎሚ ድማ ሓድሽ ነገር ስለ ዘለካ ነመስግነካ ኣለና። እወ፣ እዚ ተረዲእካ ሓድሽ ነገር ስለ ዘለካ ሎሚ ነመስግነካ ኣለና። ጎይታ፣ ብሓቂ ነዛ ቤት እዚኣ እስኻ ክትጥምታ ንጽሊ ኣለና ደጊምና። ብሕጂ ግን ክትበጽሓ ስለ ዝኾንካ እግዚኣብሔር ነመስግነካ ኣለና። ሓድሽ ነገር ስለ ዘለካ ኣብዛ ቤት እዚኣ ነመስግነካ ኣለና። እግዚኣብሔር ኣቦ፣ ሕጂ እውን ንዓይ ዘይጠቅም ባርያኻ ጎይታ፣ እነሆ ተዛሪበ ኣይክእልን እየ። ግን መንፈስካ እግዚኣብሔር ኣቦ ኣብዚ ጉባኤ እዚ ይኹን እግዚኣብሔር ንዓይ እውን ክዛረብ እቲ እስኻ ዝበልካኒ ከመሓላልፍ እስኻ ደግፈኒ። ህዝብኻ እውን ክሰምዕ እስኻ ደግፎ ጎይታ ኣቦ። ምሳና ኹን ክሳዕ ንውድእ እግዚኣብሔር ብወድኻ ብክርስቶስ የሱስ ስም ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ቃል እግዚኣብሔር ከካፍል ምስ ተነገረኒ ንእግዚኣብሔር ሓደ ነገር ኢለዮ። እግዚኣብሔር ነዚ ህዝብኻሲ እንታይ ክብሎ? ደውስ ክብል እየ ግን እንታይ ክብሎ? እንታይ ክብሎ ትደሊ? እንታይ መልእኽትኻ? እንታይ ክዛረቦ? እንታይ ትብል? እስኪ እንታይ ኢኻ ትብሎ? እስኪ እንታይ ክብሎ ኢለ ንእግዚኣብሔር ይጽለ ነይረ ማለት እዩ። ኣምላኽ ይመስገን። እንታይ ክብለልካ? እንታይ መልእኽትኻ ኢለ ንእግዚኣብሔር ሓቲተዮ። እግዚኣብሔር ሓደ ቃል ሂቡኒ። ሃሌሉያ። ፓስተር ቴዲ ዓው ኢልካ ከተንብበልና ኢኻ። መንግስት ከዓ ተኽኢልካ ከተንብበለ ኢኻ። ክልተ ጥቕሲ ክበኩም እየ። ፓስተር ቴዲ፣ ዘጸኣት ምዕራፍ 3፣ ኖ፣ ምዕራፍ 3 ጥቕሲ 6፣ መንጌ፣ ኤርምያስ 32፣ 26፣ 27። እሺ፣ ብሽም የሱስ ክርስቶስ ከምኡ እየ። ዘጸኣት ምዕራፍ 3 ቁጥሪ 6 ድማ፣ ኣነ ኣምላኽ ኣቦኻ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ከኣ እየ በለ። ሙሴ ድማ ንኣምላኽ ከይጥምት ፈርሀ እሞ ገጹ ኸደነ። እግዚኣብሔር ድማ፣ ጸበባ እቲ ኣብ ግብጺ ዘሎ ህዝበይ ፈሊጠ እየ እሞ፣ ስቓዮም ኣጸቢቐ ርኤኹ። እቲ ብሰሪ መጨነቕቶም ዘእውይዎ ኸኣ ሰሚዐ ኣለኹ። ኣሜን። ደስ፣ እግዚኣብሔር ይባረካ። ኤርምያስ 32፣ ምዕራፍ 32 ቁጽሪ 26፣ 27። ሽዑ እንሆ፣ ኣነ እግዚኣብሔር ኣምላኽ ኩሉ ስጋ ዝለበሰ እየ። ንኣይ ዘይከኣለኒ ነገር ዶ ኣሎ እዩ? ዝብል ቃል እግዚኣብሔር ናብ ኤርምያስ መጸ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር እዚ ኢሉኒ፣ ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ በሎም ኢሉኒ። እግዚኣብሔር ይመስገን። ኣምላኽ ኣብርሃም፣ እስኪ ብሓንሳእ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ በለኒ ኸኣ እግዚኣብሔር። ሃሌሉያ። ኣብ ኤርምያስ ምዕራፍ 32፣ ቁጽሪ 26፣ 7። ኣነ እግዚኣብሔር ኣምላኽ ኩሉ ስጋ ዝለበሰ እየ፣ ንዓይ ዘይከኣለኒ ነገር ዶ ኣሎ እዩ ኢሉ እግዚኣብሔር እዚ ሂቡኒ ማለት እዩ። እግዚኣብሔር ተመስገን ይኹን። ስለዚ ኣነ ኣምላኽኩም እሲ ኢሉ ኣምላኽ ይመስገን፣ ኣምላኽ ኣብርሃም፣ ይስሐቅ፣ ያዕቆብ እየ። እንታይ ማለት እዩ ብትግርኛ? ትግርኛ ጽቡቕ ቃል እዩ፣ ጽቡቕ ቋንቋ እዩ። እንታይ ኢኻ እሞ ክትብል ደሊኻ? ዝኾነ ሰብ ምስ ተዛረበካ እሞ እንታይ ክትብል ኢኻ ደሊኻ? ድሕሪኡስ እንታይ መልእኽትኻ? እንታይ ኢኻ ክትብል ደሊኻ ትብሎ? ምሽ ሓቀይ? ሰብ ገለ ምስ በለካ ገለ ገለ ምሽ ኣሎ፣ ጎቦ ጎቦ ክብለካ እንከሎ እንታይ ኢኻ እሞ በለኒ እንዶ፣ እንታይ ኢኻ ክትዛረብ ደሊኻ ዘለኻ? በል እንዶ ገለ። ሓቀይ? ስለዚ እግዚኣብሔር ከ ኣብዚ ከምኡ እዩ ዝብል ዘሎ። ናብ ሙሴ መጺኡ ማለት እዩ። ናብ ሙሴ መጺኡ። ስለዚ ናብ ሙሴ ክመጽእ ከሎ ኣብቲ እዋን እቲ ህዝቢ እስራኤል ኣበይ እዩ ነይሩ? ኣብ ግብጺ እዩ ነይሩ። ኣብ ከመይ ኩነት እዩ ኸኣ ነይሩ? ኣብ ጸበባ እዩ ነይሩ። ኣብ ባርነት እዩ ነይሩ። ኣብ እህህታ እዩ ነይሩ። ንነዊሕ ዘበናት ማለት እዩ። ድምፂ እግዚኣብሔር ይጸባበ እዩ ነይሩ። እንታይ እዩ? ካልእ ኣምላኽ ኣብ ቅድሚኦም ኣይገበሩን። ኣብቲ ግዜ እቲ ንእግዚኣብሔር ግን ይጸባበይዎ ነይሩ። እንታይ እዩ እዚ ነገር እዚ? መዓልቲ እኮ ኸይዱ፣ ድምፂ እኮ የለን። ክሳዕ መዓስ ኣብ ዝብልሉ ዝነበሩ እዋን ሙሴ እውን ነቲ ዝነበረ ነገራት ሪኡ ካብቲ ቦታ ርሒቑ ኣብ ካልእ ቦታ ይሕሸኒ ፍልይ ኢለስ በቃ ኣብዚ ይሓይሽ ጫውጫው ኣብ ዘይሰምዓሉ መከራ ኣብ ዘይርእየሉ ቦታስ ኣብዚ ኢሉ ክሕባእ ኢሉ እልይ ኣብ ዝበለሉ እዋን እዩ እግዚኣብሔር እንታይ ገይሩ? ናብ ሙሴ መፂኡ። እግዚኣብሔር ተመስገነ ይኹን። ኣምላኽ መን? ኣምላኽ ኣብርሃም፣ ይስሓቅ፣ ያዕቆብ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ሓደ ነገር ኢልዎ። ሃሌሉያ። ሙሴ ኢልዎ። ሃሌሉያ። ከምቲ ትፈልጥዎ እቲ ቃል ማለት እዩ። እግዚኣብሔር ኣብታ ቆጥቋጥ ብሓዊ ተገሊጹ ሙሴ፣ ሙሴ፣ ሙሴ ኢልዎ። ኣምላኽ ይመስገን። ኣቤት ኢልዎ። ኣነ ኣምላኽ ኣብርሃም፣ ኣምላኽ ይስሓቅ፣ ያዕቆብ እየ ኢልዎም። ኣምላኽ ተመስገን ይኹን። ስለዚ እዚ ዝብል ዘሎ እግዚኣብሔር እንታይ ክብል ደልዩ እንተ ደኣ ኢልናሲ፣ ንኣብርሃምሲ እዝን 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 ዝገበርኩ እየ፣ እቲ ትፈልጡኒ እሱ እየ ዝብሎም ዘሎ። ኣብ ይስሓቅ ከምዚ ዝገበርኩ፣ ኣብ ያዕቆብን ከምዚ ዝገበርኩሲ እየ እዩ ዝብል ዘሎ እግዚኣብሔር ኣብዚ። እግዚኣብሔር ተመስገን ይኹን። ስለዚ ንሱ እየ ኣይተለወጥኩን፣ ንሱ ኣምላኸ እሱ እየ እዩ ዝብሎም ዘሎ። እግዚኣብሔር ተመስገን ይኹን። ስለዚ እሞ ኢልዎ፣ ሃሌሉያ ኢልዎ፣ ኣምላኽ ይመስገን። ሓደ ነገር ደልየ ኣለኹ ኢልዎ። ሓደ ነገር ክዛረበካ እየ ኢልዎ። እህህታ ህዝበይ፣ መከራ ህዝበይ ሰሚዐ እሞ ሕጂ መፅየ ኣለኹ። ሕጂ መወዳእታ ናይቲ መከራኹም እዩ። ሕጂ ካብቲ መከራ እቲ ትወፅሉ እዩ። ካብቲ ትጭነቁሉ፣ ካብቲ ዘፃብቡልኩም፣ ካብቲ ንትን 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 ዝብለኩም፣ ካብኡ ከስግረኩም እየ፣ ከውፅኣኩም እየ መፅየ ዘለኹ እናበለ እግዚኣብሔር ኣብዚ ይዛረበ ኣሎ ማለት እዩ። ዋ፣ ደስ ዝብል ዜና እዩ። እግዚኣብሔር ይመስገን። ሎሚ እውን እዚ ዜና እዚ ኣብዛ ጉባኤ፣ ነዛ ጉባኤ እዚኣ እዚ ሒዘ መፅየ ኣለኹ። ኣምላኽ ይመስገን። እግዚኣብሔር ዝሃበኒ እዚ እዩ። ሃሌሉያ። ኩልኹም ኣስተንትኑ ውሽጥኹም እንታይ ይብል ከም ዘሎ። እግዚኣብሔር ይመስገን። ስለዚ ኣብዚ ንሙሴ ኣምላኽ ኣብርሃም እየ ይብሎ ኣሎ። ኣምላኽ ይመስገን። ስለዚ ንዓና እውን ኣምላኽ ኣብርሃም እዩ ኣምላኽና። ካልእ ኣምላኽ የብልናን። ኣምላኽ ተመስገነ ይኹን። እሱ እዩ ኣምላኽና። እግዚኣብሔር ተመስገነ ይኹን። ስለዚ እግዚኣብሔር ኣምላኽ ኣብርሃም እየ ክብል ከሎ ይደጋግሞ ኣለኹ። እንታይ እዩ ዝብል ዘሎ? ዝርኢ፣ ዝሰምዕ፣ ዝዛረብ ኣምላኽ እየ። ዓባስ ኣምላኽ ኣይኮንኩን። ህያው ኣምላኽ እየ፣ ህያው ዝገብር ኣምላኽ እየ፣ ንሱ እየ እዩ ዝብሎም ዘሎ። ኣምላኽ ተመስገነ ይኹን። ስለዚ ኣብ ብዘላ ምድሪ ከምኡ ዝበለ ኣይነበረን። ሃሌሉያ። የለን፣ ሕጂ እውን ንዘለኣለም እውን ኣይነብርን እዩ። ስለዚ እግዚኣብሔር ኣምላኽ ንኣብርሃም እንታይ ገይሩ? እንታይ እዩ ጸዊዕዎ? ኣምላኽ ይመስገን። ርእይዎ ቅድም። ሽዑ እንታይ ገይሩ? ኣብርሃም፣ ኣብርሃም ኢልዎ። ተዛሪብዎ። እግዚኣብሔር ተመስገን ይኹን። እንታይ ኢልዎ? ውፃእ ኢልዎ። ኢየሱስ ክርስቶስ ጎይታ እዩ። ዝዛረብ ኣምላኽ እዩ ዘለና። ኣምላኽ ተመስገን ይኹን። ዓባስ ኣምላኽ የብልናን። ኣህዛብ በእዳው ናይ ሰብ ተሰርሐ ጣዖታት ልክዕ ብምስሊ ሰብ፣ ብምስሊ ሓርማዝ፣ ብተፈላለየ ነገራት ገይሮም በጃኻ ኢሎም ይልምንዎ። እሱ ዓባስ እዩ፣ ኣይዛረብን፣ ህይወት የብሉን። ኣምላኽ ይመስገን። እቲ ንሕና ንኣምሎ ኣምላኽ ግን እግዚኣብሔር ተመስገነ ይኹን፣ ህይወት ዝህብ፣ ህይወት ዝስኩዕ ኣምላኽ እዩ። እግዚኣብሔር ተመስገነ ይኹን። ስለዚ ዝብሎም ዘሎ ኣብዚ ኣነ ዝዛረብ ኣምላኽ እየ። ንኣብርሃም እዝን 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 ዝገበርኩ፣ በዚ ዝፍለጥ፣ በኣብርሃም ዝፍለጥ ኣምላኽ፣ ብይስሓቅ ዝፍለጥ ኣምላኽ፣ ብያዕቆብ ድማ ዝፍለጥ ኣምላኽ እየ። ዝዛረበካ ዘለኹ እሱ እየ፣ እቲ ኣምላኽኩም እየ ይብሎ ኣሎ። እግዚኣብሔር ተመስገን ይኹን። እሞኸ ሓደ ነገር ክህበካ እየ፣ ሆምወርክ ክህበካ እየ። ሕጂ ሓደ ነገር ክገብር ተንቀሳቒሰ ኣለኹ። ኣነ ኸኣ ብኣኻ ገይረ እየ ነቲ ነገር እቲ ዝገብሮ። ስለዚ ክልእኸካ እየ። ናበይ? ናብ ህዝበይ። ኣምላኽ ይመስገን። ናብ ህዝበይ ክልእኸካ እየ ኢልዎ ማለት እዩ። ኣምላኽ ተመስገን ይኹን። ስለዚ ንፈልጦ ኢና እቲ ቃል ምስ ኣብርሃም፣ ኖ፣ ሙሴን እግዚኣብሔርን ተዘራረብዎ ማለት፣ ኣነ ኣይክእልን እየ፣ እንታይ ኢኻ ትብል ዘለኻ? እሞ ካብ ቅድሚ ንጉስ፣ እሞ ኸዓ ሃዲመ ወፅየ፣ እሞ ኸዓ ብዙሕ እንታይ ሽሙ ዘለኒ ሰብ እየ፣ ዘይፍለጥ ሰብ ከዓ ከይከውን። እግዚኣብሔር ኣየገድሶን እዩ። ሃሌሉያ። እግዚኣብሔር ብኣኻ ክሰርሕ። ሃሌሉያ። ምንም ነገር ዘየምልስ ነገር፣ ኣብ ቅድሚ ሰብ ደው ዘየብል ነገር እኳ እንተሃለወካ፣ እግዚኣብሔር ግን ንዓኻ ለዊጡ እሱ ብኣኻ ክጥቀም እዩ። እግዚኣብሔር ተመስገነ ይኹን። ንብዙሓት መምለጢ ክገብረካ እዩ እግዚኣብሔር። ሃሌሉያ። ምኽንያቱ እሱ እዩ ዝኽእል፣ ንሕና ኣይኮናን። እግዚኣብሔር ተመስገነ ይኹን። ስለዚ እግዚኣብሔር ኣብዚ ዝዛረቦም ዘሎ ህዝቡ ኣብ ጸበባ፣ ህዝቡ ኣብ ሽግር ኣብ ዝነበረሉ እዋን እዩ። ድምፂ ኣብ ተሳእነሉ እዋን እዩ። ነገራት ዕንቁ ኣብ ዝኾነሉ እዋን እዚ ይብሎም ኣሎ። እግዚኣብሔር ተመስገን ይኹን። ኣብ ኤርምያስ 32 ክንከይድ ከለና ኣብ ኤርምያስ ክንርኢ ከለና 32 ከምኡውን ህዝቢ እስራኤል ኣብ ጭንቀት እዩ ነይሩ እቲ ግዜ እቲ። ምኽንያቱ ካልኦት መጺኦም ክወርስዎም፣ ካልኦት መጺኦም ክትኩስዋ ነታ ከተማ፣ ካልኦት መጺኦም ሲ ኣብ ትሕቲ እዳዎም ከእትውዎም፣ ማለት ኣብ ግዜ ጸበባ እዩ ነይሩ እቲ ሽዑ እውን። ስለዚ ኤርምያስን እግዚኣብሔርን ካብኡ ይዛረቡ ኣለዉ። ማለት ኤርምያስ ንእግዚኣብሔር ይዛረቦ ኣሎ። ዘይመስል ነገር፣ ዘይመስል ነገር እንታይ ኢኻ? ጸላኢ ኣምጺኻ እና ከቢብካና ከለኻ፣ ጸላኢ ኣምጺኻ ንጉስኩም ክማረኽ እዩ እንዳበልካና፣ ኣብ ትሕቲኦም ክትወድቁ ኢኹም እንዳበልካና ሲ እንታይ ኢኻ ትብል ዘለኻ ይብሎ ኣሎ ኣብቲ። ምኽንያቱ ከምዚ ክትሻየጥ ኢኻ፣ ከምዚ ክትገብር ኢኻ፣ ከምዚ ዕለታዊ መነባብሮ ብዛዕባ ገለገለ ነገራት ይዛረብ ኣሎ። እንታይ ኢኻ ትዛረብ ዘለኻ? እቲ ዝኸውን ካልእ እዩ፣ እቲ ትብለኒ ዘለኻ ኸዓ ካልእ እዩ። ስለዚ እንታይ እዩ ኢልዎ? እሞ ኢልዎ ኣምላኽ መስገን ኣነ ኣነ እግዚኣብሔር ኢልዎ ኣምላኽ ኩሉ ስጋ ዝለበሰ እየ፣ ንዓይ ዘይከኣለኒ ነገር ዶ ኣለዎ እዩ እናበለ ኣብዚ ይዛረብ ማለት እዩ። ነቶም ዝወርሱ ዘምፅኦም መን እዩ? እግዚኣብሔር እዩ። ኣምላኽ ተመስገነ ይኹን። ንዕኦም ከኣልዮም ዝኽእል ክቐፅኦም ዝኽእል መን እዩ? እግዚኣብሔር እዩ። ኣምላኽ ተመስገነ ይኹን። ስለዚ ኣነ እኮ እግዚኣብሔር ዝዛረበካ ዘለኹ፣ ኣነ እኮ ድላይ ክገብር ዝኽእል፣ ክቕይር ዝኽእል፣ ድላይ ክገብር ዝኽእል ኣምላኽ እሱ እኮ ዝዛረበካ ዘለኹ። ስለዚ ንዓይ ዘይከኣለ ነገር ዶ ኣሎ እዩ? ጥራሕ እስኻ ዝብለካ ስማዕ እዩ ዝብሎ ዘሎ። እግዚኣብሔር ተመስገን ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ እስኪ ናብ መን ሽሙ፣ ናብ ሕዝቅኤል 37 ክወስደኩም። ኣብ ሕዝቅኤል ምዕራፍ 37 ከምቲ ንፈልጦ ኣብዚ እውን ህዝቢ እስራኤል ኣብ ጸበባ ኣብ ዝነበረሉ እዋን እዩ። እግዚኣብሔር ተመስገን ይኹን። እስራኤል ተስፋ ቆሪጹ ኣብ ዝነበረሉ እዋን እዩ እግዚኣብሔር ኣብዚ መጺኡ ንሕዝቅኤል ዝዛረቦ ዘሎ። ምሳይ ኣለኹም ዶ? እግዚኣብሔር ይዛረብ ኣሎ ዶ? እግዚኣብሔር ክዛረበኩም እዩ። ሃሌሉያ። እግዚኣብሔር ክዛረበኩም እዩ። ሃሌሉያ። ስለዚ ኣብዚ እውን እስራኤላውያን ተስፋ ኣብ ዝቆረጹሉ እዋን፣ ተስፋ ኣብ ዝቆረጹሉ እዋን ኣብ ከባቢኦም ሲ በቃ ንቑፅ ነገር እዮም ዝርእይዎ። በቃ ተስፋ ዝኸውን ሓደ ሓደ ግዜ ሲ ምስ ጸበበካ፣ ሓደ ሓደ ግዜ ሲ ሕርብት ምስ በለካ ሲ ገለ ነገራት ተብል ኢኻ። ሓቀይ? በዚ ዶ፣ በዚ ዶ፣ በዚ ዶ ትብል። እግዚኣብሔር እንተዘይመጺኡ፣ እግዚኣብሔር ናባኻ እንተዘይመጺኡ፣ እግዚኣብሔር ነቲ መሳኹት እንተዘይከፊትዎ ማንም ክኸፍተልካ ኣይክእልን እዩ። እግዚኣብሔር እንተዘይኮይኑ ነገርካ ማንም ክቕይሮ ዝኽእል የለን። እግዚኣብሔር ተመስገን ይኹን። ስለዚ ኣብዚ ኸዓ እስራኤላውያን ኣብ ጸበባ ኣብ ዝነበሩሉ እዋን እዩ እግዚኣብሔር፣ ሃሌሉያ፣ ናበይ መጺኡ? ናብ ሕዝቅኤል መጺኡ። ቴዲ ክተንብበለይ ትኽእል ካብ ቁፅሪ 1? ፓስተር ቴዲ። ብሽም የሱስ ክርስቶስ ከምኡ እየ። ኢድ እግዚኣብሔር ከኣ ኣብ ልዕለይ ነበረት። እግዚኣብሔር ከኣ ብመንፈስ ኣውፅኣኒ፣ ኣብ ማእኸል እታ ጎልጎል ድማ ኣንበረኒ። ንሳ እውን ዓጻጽምቲ መሊእዋ ነበረ። ኣብ ጥቕኦም ብዙርያኦም ኣሕለፈኒ። እነሆ ኸኣ ኣብቲ ዝባን ጎልጎል ኣዝዩ ብዙሕ ነበረ፣ እነሆ እውን ኣዝዩ ንቑጽ ነበረ። ንሱ ኸኣ፣ "ኣታ ወዲ ሰብ፣ እዚ ዓጻጽምቲ እዝስ ህያው ዶ ክኸውን እዩ?" በለኒ። ኣነ ድማ፣ "ወእግዚኣብሔር ኣምላኽ፣ ንስኻ ትፈልጥ" ኢለ መለስኩ። ንሱ ኸኣ፣ "ኣብ ልዕሊ እዚ ዓጻጽምቲ እዚ ተነበ፣ ኣቱም ንቑጻት ዓጻጽምቲ፣ ቃል እግዚኣብሔር ስምዑ ኢልካ እውን ንገሮም" በለኒ። እግዚኣብሔር ኣምላኽ ነዚ ዓጻጽምቲ እዚ ከምዚ ይብል ኣሎ፣ "እነሆ ኸኣ ኣነ ትንፋስ ከእትወልኩም እየ፣ ንስኻትኩም ከኣ ህያዋን ክትኮኑ ኢኹም። ጅማውትን ከንብረልኩም፣ ስጋ ክገብረልኩም፣ ብቆርበት ክኸድነኩም፣ ትንፋስ ከእትወልኩም እየ፣ ህያዋን ከኣ ክትኮኑ ኢኹም። ኣነ እግዚኣብሔር ምዃነይ ድማ ክትፈልጡ። ኣሜን። ሃሌሉያ። እዝን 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 ክገብር እየ፣ ሽዑ ኣነ እግዚኣብሔር ኣምላኽ ከም ዝኾንኩ ክፈልጡ እዮም እናበለ ይዛረብ ማለት እዩ። ስለዚ እግዚኣብሔር ናብ ህዝቅኤል ክመጽእ ከሎ ኣብዚ ምዕራፍ እዚ ሓደ ነገር ኣርእይዎ፣ ሓቀይ? ንህዝቅኤል ሓደ ነገር ኣርእይዎ። ዝነቐጸ ዓጻጽምቲ፣ ተስፋ ዘይብሉ ነገር ኣርእይዎ ማለት እዩ። ብትንትኑ ዝወፀ ኣዕጽምቲ ሲ ኣርእይዎ። ሽዑ እንታይ ኢልዎ? "እዚ ሲ ህያው ዶ ክኸውን ይኽእል ድዩ?" እግዚኣብሔር "እስኻ ትፈልጥ" ኢልዎ። ምኽንያቱ ብሰብ ክሕሰብ ከሎ እቲ ነገር ሲ ዘይከውን ነገር እዩ። እምሃ ጥሉል ከይከውን ነው። ዝተበታተነ ኸዓ እዩ። ኣብ ሓደ ተኣኻኺቡ እኮ ቅርፂ ዘለዎ ከይከውን ማለት እዩ። እግዚኣብሔር ተመስገነ ይኹን። "እዚ ህያው ዶ ክኸውን ይኽእል እዩ?" ኢልዎ ንኤርምያስ፣ ንህዝቅኤል። "እስኻ ትፈልጥ ጎይታ" ኢልዎ። "ኣነ ይፈልጥን እየ።" "ጽቡቕ በልካ፣ ጽቡቕ በልካ" ኢልዎ። እግዚኣብሔር ይመስገን። ኖ ከመይ ገይሩ ኣይተኻትዐን። ምኽንያቱ እግዚኣብሔር ከም ዝኽእል ስለ ዝተረድኦ ማለት እዩ። እግዚኣብሔር ተመስገን ይኹን። ኣሜን። እስኪ "እስኻ ትፈልጥ ኣብ ነገረይ" እወ በልዎ ንእግዚኣብሔር። ሃሌሉያ። "እስኻ ትፈልጥ" በልዎ እስኪ ንእግዚኣብሔር። ሃሌሉያ። ያ እግዚኣብሔር ይፈልጥ እዩ። ሃሌሉያ። ኣብ ተበተነ ነገርኩም እግዚኣብሔር ይፈልጥ እዩ። ሃሌሉያ። ስለዚ እግዚኣብሔር ኣምላኽ እውን ነዚ ጉባኤ ዝብሎ ዘሎ እዚ እዩ። ሃሌሉያ። ነገርኩም ተበታቲኑ ክኸውን ይኽእል እዩ። ዝኾነ ድምፂ ዘይብሉ ድምፂ፣ ምናልባት ድምፂ ትጽበዩ ሰባት ክትህልዉ ትኽእሉ ኢኹም። ካብዚ ቃል እዚ ዝዓቢ ድምፂ ግን የለን። እግዚኣብሔር ተመስገነ ይኹን። እግዚኣብሔር ኣይወርድን እዩ፣ ቃሉ ሂቡና ኣሎ፣ ቃሉ ወሪዱ እዩ። ሃሌሉያ። ስለዚ ሎሚ እውን ኣብ ጎልጎል ዘለኹም ሰባት፣ ኣብ ምድረ በዳ ዘለኹም ሰባት፣ ሃሌሉያ፣ ነገርኩም ብትንትኑ ዝወፀ ከመይ ገይረ ከተዕርይዎ ዘይትኽእሉ፣ ሃሌሉያ፣ እዚ እግዚኣብሔር ተዛሪቡኒ። ክዕረ ኣይክእልን እዩ ትብልዎ ነገራትኩም እግዚኣብሔር ሎሚ ይኽእል ዶ ይብለኩም ኣሎ። ሃሌሉያ። ይኽእል ዶ ከዕርዮ ይብለኩም ኣሎ። ሃሌሉያ። ይኽእል ዶ? ነቒጹ ኣሎ እኮ። ይኽእል ድዩ? ተበታቲኑ ኣሎ፣ ቅርፂ የብሉን። ይኽእል ዶ? ይኽእል ዶ? ያ ይኽእል እግዚኣብሔር። ሃሌሉያ። እግዚኣብሔር ከምኡ እዩ ዝብሎ ዘሎ ነዚ ጉባኤ እዚ። ኣይፈልጥን ንመን ከም ዝኾነ፣ ንመን ከም ዝኾነ ኣይፈልጥን፣ ግን ይፈልጥ ሓደ ሰብ ከም ዘለዎ። ሃሌሉያ። ንሓደ ሰብ መልእኽቲ ከም ዝኾነ እዚ ነገር እዚ እንተ ኣሚኑ። ሃሌሉያ። ስለዚ ንህዝቅኤል ከምኡ ኢልዎ፣ ነገር ብትንትኑ ወፂኡ ኣሎ። "እንታይ፣ እንታይ፣ እንታይ ትብል ኣለኻ?" "እስኻ ትፈልጥ።" ሃሌሉያ። እሱ ይፈልጥ እወ። እቲ ኣምላኽ ኣብርሃም ንሱ ይፈልጥ። እቲ ዝኣረገ ማሕፀን ብናይ ሰብ ኣቆጻጽራ፣ ሃሌሉያ፣ ተወዲኡ ዝተባህለሉ ነገራት ሲ እግዚኣብሔር ሽዑ ንእግዚኣብሔር ይፈልጥ። ሃሌሉያ። ግደ የብልኩምን፣ እግዚኣብሔር ይፈልጥ እዩ። ሃሌሉያ። ሓድሽ ነገር ኣሎ። እግዚኣብሔር ይመስገን። ቃል እግዚኣብሔር እንተ ደኣ መጺኡ፣ ሃሌሉያ፣ እግዚኣብሔር እንተ ደኣ ተዛሪቡ እግዚኣብሔር ክገብር እዩ ማለት እዩ። ሃሌሉያ። ኣነ ለንቀነ ከምኡ ኢለ ዝተንትን ነይረ። ኣብ ስራሕ ኮይነ በቃ ብብኽያት መይተ፣ ብብኽያት መይተ። ምኽንያቱ ኣሰራርሓ ኣምላኽ ገሪሙኒ። እግዚኣብሔር ተመስገን ይኹን። እግዚኣብሔር ኣብ ስራሕ ይዛረበኒ፣ ድራይቭ እንዳገበርኩ ይዛረበኒ፣ ገለ ይበኪ ነይረ በይነይ። ምኽንያቱ ህያው ዝኽገብር ቃል ስለ ዝመፀ ነዚ ጉባኤ እዚ። ሓደ ሓደ ግዜ ብድሕሪት ኮይነ ይበኪ እየ ስለዚ ጉባኤ እዚ። እግዚኣብሔር እንታይ ኢኻ ስቕ ትብል? እንታይ ኢኻ ስቕ ትብል ኣብዛ ቤተ ክርስቲያን እዚኣ? ሰብ ምምልላስ ጥራሕ ንመጽእ ንኸይድ። ዋይ ክሳዕ መዓስ? ምስ ሕቶታትና ክሳዕ መዓስ? ክሳዕ መዓስ ክንጽበየካ? ኣይትዛረብን ዲኻ? ዓባስ እኮ ኣይኮንኳን። ዋይ ህዝብኻስ ይመጽእ ይኸይድ፣ ይመጽእ ይኸይድ። ዋይ ክሳዕ መዓስ? ምስ ሕቶታቱ እናኸኣልካስ ምስ ሕቶታቱ። ከምኡ ኢለ ንብዙሕ ግዜ የብል ነይረ። እግዚኣብሔር ግን እንታይ ክብሎ ምስ በልክዎ፣ እሞ በሎም እሱ ኢሉኒ። እግዚኣብሔር ይመስገን። እሱ እዩ ዘለኒ መልእኽቲ ኢሉኒ። እግዚኣብሔር ተመስገን ይሁን። ሃሌሉያ። እግዚኣብሔር ይኽእል እዩ ኣሕዋተይ። ስለዚ ኣምላኽ ኣብርሃም ክብል ከሎስ ዝርኢ እዩ ዝብል ዘሎ። ኣምላኽ ይመስገን። ኣምላኽ ኣጋር፣ ሃሌሉያ፣ ዝርኢ። ኣብዚ ግዜ እዚ ምናልባት ሰብ ከይበጽሓልካ ይኽእል እዩ። ትጽውዖን ክህሉ ኣይክእልን። ምናልባት ኖ እዚ ነገር እዚ ወዲ እዩ። ሓደ ግዜ ኣብ እስራኤል ከለኹ ተስፋ ዝገበርኩሉ ነገር ነይሩ። ከምዚ ገይረስ ከምልጥ እየ ኢለ ማለት እዩ። በቃ ብከምዚ ገይረ ገለ ብናተይ ተጣቢበ ማለት እዩ። መወዳእታ እሞ እዚ ክኸውን ኣይክእልን እዩ፣ ኣብቂዑሉ እዩ። ስለዚ ባዕልኻ ትገብር ግበር ኢሉኒ። ኣብቲ ግዜ እቲ እግዚኣብሔር እንተዘይህልወኒ ነፍሰይ እውን ከጥፍኣሉ ዝኽእል ነገራት እዩ ነይሩ ኣብቲ ቅጽበት እቲ ማለት እዩ። ተስፋ የለን፣ በቃ ተወዲኡ ኢሉኒ። ዋይ እግዚኣብሔር ኢሉ፣ ኣበይ ኣለኻ? እምበር ከለኻ ዲኻ ትሰምዕ ደለኻ? ንዓኻ ዝኣክል ኣምላኽ ሒዘስ ዋይ። እግዚኣብሔር ድሕሪ ሰዓት ነገራት ለዊጥዎ ማለት እዩ። ተደዊሉ ተስፋ ኣሎ ኣጆኻ ኢሉኒ። ሃሌሉያ። ተስፋ ኣሎ። ከምዚ እግዚኣብሔር ይመስገን፣ ሎሚ እውን ተስፋ ኣሎ። ኣብ ዘይከውን ነገራትኩም እግዚኣብሔር ተስፋ ኣለዎ። ግዲ የብልኩምን። ሃሌሉያ። እቲ ቃል እቲ ይሰርሕ። ሃሌሉያ። ሰብ ኣይኮነን ዝሰርሖ። ኣነ ኣይኮንኩን። እቲ ቃል ዝዛረቦ ዘለኹ እግዚኣብሔር ናብዛ ጉባኤ ዘምፅኦ ቃል እሱ ይሰርሕ። ሃሌሉያ። ኣይከኣልን ተባሃለ ምናልባት ኣይፈልጥን እየ። ኣብ ስፔሻሊስት ከይድኩም ትኾኑ፣ ኣብ ገለ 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 ብዘየገድስ፣ ግን እግዚኣብሔር ሃሌሉያ ከገጣጥሞ ይብል ኣሎ። ሃሌሉያ። ከኣኻኽቦ እየ። ሃሌሉያ። እቲ ዘይመስል ነገር ክመስል እዩ፣ ክመስል እዩ። ሃሌሉያ። ምኽንያቱ ንስኻ ኣምላኸይ ኢኻ ኢልካ ኢኻ እሞ። ሃሌሉያ። ስለዚ ይብል ኣብ መዝሙር 91 ከምኡ ኢሉ፣ ንስኻ ኣምላኸይ ኢኻ ኢልካ ኢኻ እሞ፣ ይግባእካ እዩ ዝብለካ። ሃሌሉያ። ውሉድ ኢና ንሕና፣ ውሉዱ ኢና። ሃሌሉያ፣ ሃሌሉያ። ህዝቡ ኢና። ዘይዛረብ ኣምላኽ ኣይኮነን ዘለና፣ ኣምላኽ ኣለና ዝዛረብ ዝርኢ። ሃሌሉያ። የኛ እግዚአብሔር የሚሰማ የሚመልስ ሚናገር የኛ እግዚአብሔር። እስኪ ብሓባር የሚሰማ የሚመልስ ሚናገር የኛ እግዚአብሔር የሚሰማ የሚመልስ ሚናገር። አሕዛብ አያውቁህም፣ የኔ ነፍስ ግን ታውቅሃለች። የፍቅር ፊትህን በየዕለት ትናፍቃለች። ያለ አባትነት መኖር ከቶ አይቻላትም። መሳይ አጭበርባሪ ከቶ ካንተ አይነጥላትም። ላመስግንህ ዛሬ የኔ ጌታ ስለማይቆጠር ውለታ፣ ስለማይነገር ስጦታ። በእውነት አንተ ታማኝ ነህ ዘላለም። ይወደስ ይክበር ታላቅ ስምህ ዘላለም። ይወደስ ይክበር ታላቅ ስምህ። ሃሌሉያ። ዘይፍለጥ ኣምላኽ ኣይኮነን ዘለና፣ ዝፍለጥ ኣምላኽ። ሃሌሉያ። ኣብ ውድቀትካ ምሳኻ፣ ኣብ ምትሳእካ ምሳኻ፣ ኣብ ጸልማት ምሳኻ፣ ኣብ ኩሉ ምሳኻ፣ ኣብ ጸበባ ምሳኻ። ሃሌሉያ። ኣብ ዝኾነ ይኹን ምሳኻ ዘይፍለ ኣምላኽ። ሃሌሉያ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ። ሃሌሉያ። ንዓይ ዘይከኣለኒ ነገር እወ፣ ካባኻ ዝጽበ ንስኻ ትኽእል ደርቤልካ ኣለኹ። ሃሌሉያ። እስኻ ትፈልጥ። ሃሌሉያ። እስኻ ትፈልጥ ኣብ ነገር ይበልዎ። ሃሌሉያ፣ ሃሌሉያ። ትቼለታለሁ የኔን ጉዳይ፣ ትቼለታለሁ የኔን ታሪክ፣ ትቼለታለሁ የኔን ጉዳይ፣ ትቼለታለሁ። ከምኡ ጥራሕ በልዎ። ሃሌሉያ። ባድራሻኹም ሃሌሉያ ጠበልበል እንዳበለ ሃሌሉያ ጸላኢ ዝሓዞ ነገር ናባኻ ክመጽእ እዩ። ሃሌሉያ። ማንም ዝሓዞ ክመጽእ እዩ። ሃሌሉያ። ምኽንያቱ ኣምላኽ ኩሉ ስጋ ዝለበሰ ስለተዛረበ እግዚኣብሔር ይመስገን። ግዲ የብልኩምን። እግዚኣብሔር ኣምላኽኩም ፍልይ ዝበለ ኣምላኽ እዩ። ኣምላኽ ይመስገን። ኣምላኽና ኣምላኽ ኣብርሃም ኣምላኽ ሃሌሉያ፣ ሃሌሉያ። ንኣብርሃም እንታይ ኢልዎ? ሃሌሉያ። ኣብርሃም ኣብቲ ዘበን እቲ ኣበይ ነይሩ? ሃሌሉያ። ምስ ናይ ህዝቢ ነይሩ። ኣብርሃም ኢሉ ጸዊዕዎ። እግዚኣብሔር ተመስገነ ይኹን። ንዓ ኺድ ኢልዎ። ሃሌሉያ። ስለዚ እግዚኣብሔር ንዓኻትኩም እውን ካብ ኣሕዛብ፣ ካብ ህዝብኹም ምሻል፣ ካብ ዓሌትኩም፣ ካብ ተፈላለየ ቦታ ጸዊዑ ምጺእኩም እዩ። ሃሌሉያ። ጸዊዑ ናብኡ ናብ መጓሰ እዩ፣ ናብቲ ናቱ ሃሌሉያ ቀጽሪ እቲኩም እዩ። ሃሌሉያ። ስለዚ ኣይክሓድገካነ፣ ዕሽሽ እውን ከቶ ኣይብለካን። ሃሌሉያ። ኣነ ዘይፈልጦ ምሕላፍ ኣይኮንካን ትሓልፍ ዘለኻ እዩ ዝብል ዘሎ እግዚኣብሔር። እግዚኣብሔር ተመስገን ይኹን። ስለዚ እግዚኣብሔር ይጽውዓካ፣ ተስፋ ድማ ይህበካ። ተስፉ ድማ እንታይ ይገብሮ? ይፍጽሞ። መኣስ እንተ ዳ ኢልካ ምስ ኣረካ፣ ሃሌሉያ። መኣስ እንተ ዳ ኢልካ ብሰባት፣ በቃ ብሰባት ሲ ነገራት ተወዲኡ ተባሃለሉ። ብቆጻጽራ ሰባት ማለት እዩ። ኣምላኽ ይመስገን። ስለዚ እግዚኣብሔር ንኣብርሃም ኣምጺዎ ተስፋ ኸዓ ሂብዎ ማለት እዩ። ኣምላኽ ይመስገን። ተስፋ ሂብዎ። ተስፋ ተተጸበኻ ምንም ነገር የለን። ሳራ ተተራየት ዕድመ ኸይድ፣ ዕድመ ኸይድ፣ ዕድመ ኸይድ። እግዚኣብሔር ይመስገን። ዕድመ ንእግዚኣብሔር ኣይክልክሎን። ይዛረበኩም ኣለኹ። ሃሌሉያ። ዕድመ ቅድሚ እግዚኣብሔር ኣይሰርሕን እዩ። ሕጋጋት ምድሪ ኣብ ቅድሚ እግዚኣብሔር ኣይሰርሕን እዩ። ሕጋጋት ሰማይ ግን እግዚኣብሔር ይመስገን ንሰማይን ምድርን ይገላብጥ። ሃሌሉያ። እግዚኣብሔር ከም ዝደለዩ ይገብር። ሃሌሉያ። ግዲ የብልኩምን። እግዚኣብሔር ሎሚ ሓድሽ ነገር ኣለዎ። ሃሌሉያ። ብዘየገድስ። ሃሌሉያ። ስለዚ እግዚኣብሔር ተስፋ ሂብዎ። ተተጸበኻ፣ ተተጸበኻ፣ ተተጸበኻ የለን። ሓደ ሓደ ግዜ ኣብ ህይወትና ከምኡ ይኸውን እዩ። ኣበይ ኣለኻ? ተስፋ ሂብካኒ፣ ከምዚ ተዛሪብካኒ፣ ከምዚ ብክስቶ፣ ብክስቶ፣ ብክስቶ ከምዚ ኢልካሲ፣ nothing, nothing. Yes፣ እግዚኣብሔር ግዜ ስለ ዘለዎ ኣምላኽ ተመስገነ ይኹን። ኣብ ግዜኡ ድማ እግዚኣብሔር ይመጽእ። ሃሌሉያ። ስለዚ ሃሌሉያ። ኣብ ዘፍጥረት ክንርኢ ከለና ምዕራፍ 18 መስለኒ፣ ኣብርሃም ኣብታ እንታ ሽማ ኣብ ኣፍ ደገ ኮፍ ኢሉ ከሎ ሰለስተ ሰባት መጺኦም። ሃሌሉያ። ሰለስተ ሰባት ይሓልፉ ብኡ። ሃሌሉያ። ኣባጊዐይ ድምፀይ ይሰምዓ ኢሎ። ሃሌሉያ። ስለዚ ጓሳና እግዚኣብሔር ይመጽእ እዩ ናባና። ሃሌሉያ። ቀስ እንዳበሉ መጺኦም ማለት እዩ። ስለዚ እሱ ኸዓ በጃኹም ንዑ ተው ኢልዎም፣ ጎይታይ ኢልዎ። ብጣዕሚ ደስ ዝብለኒ ጎይታይ። እስኪ ክነንብቦ ኢና። ሃሌሉያ። ዘፍጥረት ምዕራፍ 18 ካብ ጥቕሲ 1 ከምዚ ይብል። ንሱ ድማ፣ ንሱ ብዳህሪ መዓልቲ ኣብ ኣፍ ደገ እቲ ድኳን ተቐሚጡ ከሎ ድማ እግዚኣብሔር ኣብ ድዋታት መምሬ ተገልጸሉ። የዒንቱ ኸዓ ቋሕ ኣበለ፣ እንሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ረኣየ። ምስ ረኣዮም ድማ ካብ ኣፍ እቲ ደገ ድኳን ክቕበሎ ጎየየ። ናብ ምድሪ ኸዓ ሰገደ፣ በለ ድማ፣ ጎይታይ፣ ኣብ ቅድሚኻ ሞገስ እንተ ደኣ ረኺበስ፣ በጃኻ ንባርያኻ ኣይትሕለፈኒ። ኣእጋርኩም ክትሕጸቡ ሒደት ማይ ኮታ ይምጽኣልኩም፣ ኣብ ትሕቲ እዛ ኦም ድማ ዕረፉ። ብባርያኹም ረኣዮ። ጎይታ ይብል ኣሎ ኣብቲ፣ ኣብዚ ኸዓ ብባርያኹም ኣቢልኩም ካብ ትሓልፉስ፣ ልብኹም ክትድግፉ ቁራስ እንጌራ ኣምጽኣልኩም፣ ድሕሪ እቲ ትሓልፉ በለ። ከምቲ ዝበልካዮ ግበር ድማ በልዎ። ኣብርሃም ቀልጢፉ ናብ ሳራ ናብ ድኳን ኣትዩ፣ ቀልጢፍኪ ሰለስተ መስፈር ድኹም ሓርጭ ኣቆምጢዕኪ ቀጫጩ ሰንክቲ በለ። ኣብርሃም ድማ ናብኡ ናብ ኣሕዉ ጎዩ፣ ልምሉም ጽቡቕ ቤተይ ወሲዱ ነቲ ግዝኡ ሃቦ። ንሱ ኸዓ ከዳልዎ ተቐላጠፈ። ርግኦን ጻልጣን እቲ ዘዳለዎ ብተይን ገይሩ ድማ ኣቕረበሎም። ንሱ ድማ ኣብ ትሕቲ እታ ኦም ኣብ ጥቕኦም ደው ኢሉ ነበረ። ንሳቶም ድማ በልዑ። ንሳቶም ድማ፣ ሰበይትኻ ሳራ ኣበይ ኣላ በልዎ። ንሱ ኸዓ ኣብ ድኳን ኣላ። የስ፣ ሃሌሉያ። ሰበይትኻ ሳራ ኣበይ ኣላ? እዚ ረኣይዎ። ተስፋ ሂቡ እግዚኣብሔር። ተጸቢዮም፣ ተጸቢዮም መወዳእታ ብዛዕባ እዚ ነገር እዚ ድሕሪ ደጊም ኣይንሓትትን ኢና ኣብ ዝበሉሉ እዋን እግዚኣብሔር ናብኦም መጺኡ ማለት እዩ። እግዚኣብሔር ተመስገን ይኹን። ኣብ ህዝቅኤል እውን ክንርኢ ከለና፣ ሃሌሉያ፣ ኣብ ህዝቅኤል እውን ክመልሰኩም እየ። ምናልባት ከየብለኩም እንታይ ኢሉ? ኣብ መወዳእታ ክዛረቦ ከሎ ህዝቅኤል ኢልዎ፣ እዚ ህዝቢ እስራኤል እዩ፣ ንሳቶምሲ ዓጻጽምትና ነቐጸ፣ ተስፋና እውን ተቐብጸ ይብሉ ኣለዉ። ሃሌሉያ። ኣብ መቓብር ኢና ይብሉ ኣለዉ። ሃሌሉያ። መወዳእታ ይብሉ ኣለዉ። ኣነ ግን ካብ መቓብራቶም ከውፅኦም መፅየ ኣለኹ እዩ ዝብሎም ዘሎ። ሃሌሉያ። እግዚኣብሔር ተመስገን ይኹን። ስለዚ ብኡ ኣቢለ ክወስደኩም እየ። ሃሌሉያ። ኣብ ዮሃንስ ምዕራፍ 11 ሓደ ታሪክ ንፈልጥ ኢና። ኣብ ዘመን ክርስቶስ የሱስ ተገልጸሉ ማለት እዩ። ኣብ ሓድሽ ኪዳን ሓደ ነገር ንፈልጥ፣ ነቲ ታሪክ ንፈልጦ ኢና። እንታይ እዩ ዝብል ኣብኡ? ሰለስተ ኣሕዋት ነይሮም ኣብኡ፣ ሓቀይ? ሰለስተ ኣሕዋት ነይሮም። መን መን እዮም? ማርያም፣ ማርታ፣ ኣልኣዛር። እዚኦም ፈተውቲ ክርስቶስ እዮም። ሃሌሉያ። ፈተውቲ እዮም። ስለዚ እዚኦም እንታይ ኢልዎ? ፈታዊና ኣልኣዛር ደቂሱ ኣሎ ኢልዎም። ሓቀይ? ፈታዊና ኣልኣዛር ደቂሱ ኣሎ ኢልዎም። ኣምላኽ ይመስገን። ስለዚ ኣብ ዘመን ሓድሽ ኪዳን መጺና ክንርኢ ከለና ሓንቲ ስድራ ቤት ኣብ ሓደ ሽግር ኣትያ ነይራ ማለት እዩ። ኣምላኽ ይመስገን። ንጎይታ ትፈልጥ ማለት እዩ። ብክርስቶስ ዝደሓኑ፣ ፍቕሪ ክርስቶስ ተረድኦም፣ ክርስቶስ እውን ዝፈትዎም ስድራ ቤት ነይሮም። ኣምላኽ ተመስገን ይኹን። እዞም ሰባት እዚኦም ግን ኣብ ሽግር ወዲቖም ማለት እዩ። ሓደ ሓወን ኣብ መንጎወን ክንድቦ ክንድደ ክንዲ ኩሉ ዝኾነ ሓወን ጸሊምወን። ኣምላኽ ይመስገን። ክልተ ጥራሕ ተሪፈን ማለት እዩ። ሓደ ነገር ከኣ ኢለን ማለት እዩ። ሓሚሙ እንከሎ ናብ ክርስቶስ መልእኽቲ ልኢኸን ኣሎ። ሓቀይ? በጃኻ እንትኽእል፣ በጃኻ ትኽእል ኢኻ፣ እስኪ ምናልባት ገለ ኢለን ሰዲደን። እግዚኣብሔር ክርስቶስ ከኣ እንታይ ገይሩ? ኣምላኽ ይመስገን። ጎዩ ድዩ ኸይድወን? ስቕ ኢሉ። ኣምላኽ ይመስገን። ክልተ መዓልቲ ኣብኡ ገበረ ይብለና። ሰሚዑ ከሎ ስቕ ኢሉ ማለት እዩ። ስለዚ ኣልኣዛር መይቱስ እንታይ ኮይኑ? ተቐቢሩ። ካብ ዝቕበርካ ክንደይ መዓልቲ እዩ ነይሩ? ኣርባዕተ መዓልቲ ማለት እዩ። በቃ ጨንዩ ማለት እዩ። ስለዚ እግዚኣብሔር ነገርካ ምስ ጨነወ፣ ኣብ መቓብር ምስ ኣእተኻዮ፣ ሰባት እናጸናንዑኻ ከለዉ፣ ሽዑ እግዚኣብሔር ደበኽ ይብል ናብ ህይወትካ። ሃሌሉያ፣ ደበኽ ይብል። ሃሌሉያ። ስለዚ እግዚኣብሔር ሎሚ እውን ሓደ ነገር ክገብር እዩ ኣብ ህይወትኩም። ሓደ ነገር ኣብ ዝቐበርኩሞ ነገር፣ ኣይከኣልን ኣብ ተባህለ ነገራት እግዚኣብሔር ሓድሽ ነገር ክገብር እዩ። እግዚኣብሔር ተመስገነ ይኹን። ስለዚ ኣብ መን ሽሙ የሱስ ክርስቶስ መጺኡ ናብታ ስድራ መጺኡ ሓደ ነገር ኢልወን። ማርታ ከምቲ ትፈልጥዎ ህውኽቲ እያ። ሓቀይ? እንታይ ኢላቶ ንሳ? እስኻ እንተ ትነብር ኔርካስ፣ እንተ ትነብር ኔርካ ሽዑ ከይመተ እንከሎ ምኾነ ነይሩ። ሕጂ ግን በቃ ሓውና ሲእናዮ፣ እስኻ ኣብዚ ስለ ዘይነበርካ። ንዓይ ዘይከኣለኒ ነገር ዶ ኣሎ እዩ ዝብል ዘሎ እግዚኣብሔር። ሕጂ እውን ዘይከኣሎ ነገር ኣሎ ድዩ ንእግዚኣብሔር? ይከኣሎ እዩ። እግዚኣብሔር ተመስገነ ይኹን። ኣብ ዝኾነ ኣብ ጥንቲ ሽዑ ማለት እዩ ንኣብርሃም ክግለጸሉ ከሎ እቲ ዝኽእል ኣምላኽ እዩ ነይሩ። ኣብ ዘመን ሓድሽ ኪዳን እውን እሱ እዩ፣ ኣይተለወጠን። ኣምላኽ ይመስገን። ሙሴ ከይዱ መን እዩ እንተበሉንስ መን ክብሎም ክብል ከሎ ኢሉ ክሓቶ ከሎ እቲ ዘለኹ እየ ዘለኹ ኣለኹ ኸ ይብል። ኣብኡ ኸ ክዛረብ ከለኹ ሲ እቲ ኣለኹ እየ። ዋው ደስ ይብል። እግዚኣብሔር ተመስገን ይኹን። ኣስሚረላ። እቲ ኣለኹ ይብሎ ብትግርኛ፣ እቲ ኣለኹ እየ በሎም ኢልዎ። ኣምላኽ ተመስገን ይኹን። ስለዚ ሕጂ ድማ ናብ እንዳ ኣልኣዛር መጺኡ ምስ ማርታ ይዘራረብ ነይሩ ማለት እዩ። እሳ እንታይ ኢላቶ? ሽዑ እንተዝኸውን ምኾነ ነይሩ። ምሻሎ እቲ ሽዑ ኣብ መጀመርታ እንተዝኸውን ነይሩ፣ ኣብ መጀመርታ ከምዚ እንተዝኸውን ነይሩ። ኖ ኢልዋ። ኣምላኽ ይመስገን። እንተ ተኣምንሲ ክብሪ ኣምላኽ ምርኣኺ ኢልዋ። እቲ ዝኽእል እየ እኮ፣ እቲ ሰማይን ምድርን ዝፈጠርኩ ኣምላኽ እኮ ኣነ። እስኺ ምስ መን ትዛረቢ ከም ዘለኺ እንተ ትፈልጢ ነይርኪ እዩ ዝብላ ዘሎ። ኣምላኽ ተመስገን ይኹን። ኣነ እኮ ኩሉ ዝኽእል ኣምላኽ እየ ዝብል ዘሎ። ኣፍ ዝዓብስ ኣፍ ድማ ክኸፍት ዝኽእል ኣምላኽ ይመስገን። የዒንቲ ክኸፍት ዝኽእል፣ የዒንቲ ኸዓ ክዕውር ዝኽእል እየ ዝብል ዘሎ። እግዚኣብሔር ተመስገን ይኹን። እሱ እዩ ኸዓ እግዚኣብሔር ኣምላኽና። ኣሜን ሃሌሉያ። ስለዚ እንተ ተኣምንስ ክብሪ ኣምላኽ ምርኣኺ ኢልዋ። ብድሕሪኡ ይዘራረቡ ነይሮም። ሽዑ እወ ክትንስኡ ኢልዋ። እወ ኣብ ሙታን ትንሳኤ ትብለወልና። ያ ራእዩ ናይ ሰብ ነገር እዚ እዩ። ኣብ ሙታን ትንሳኤ ደኣ ከም ትንስእ ዝፈልጥ እየ። ኣንቲ ሕጂ እየ ዝብለኪ ዘለኹ ይብላ ኣሎ እግዚኣብሔር። ኣነ ብዛዕባ ሕጂ እየ ዝዛረብ ዘለኹ፣ ብዛዕባ እቲ ዝመጽእ ኣይኮንኩን ይብላ ኣሎ። ኣሜን። ስለዚ እግዚኣብሔር እውን ብዛዕባ ሎሚ እዩ ዝዛረብ ዘሎ። ኣሜን። እግዚኣብሔር ይኽእል እዩ። ሃሌሉያ። እግዚኣብሔር ይኽእል እዩ። ሃሌሉያ። ድሕሪ እቲ ዘሕለፍኩሞ መከራ፣ እቲ ዘሕለፍኩሞ ከቢድ ነገራት እግዚኣብሔር መወዳእታ ክገብረሉ ነገራትኩም እግዚኣብሔር ሎሚ ቃል ኣምጺኡ ኣሎ። ሃሌሉያ። ምስዚ ቃል እዚ፣ ሃሌሉያ፣ ዝሰማማዕ ዘበለ፣ እዚ ቃል እዚ ንዓይ እዩ መጺኡ ዝብል ሰብ፣ ሃሌሉያ፣ ነገራት ክቕየር እዩ። ሃሌሉያ። ነገራት ክቕየር እዩ። ሃሌሉያ። ኣሜን። ሃሌሉያ። መቃብር ክኽፈት እዩ። እግዚኣብሔር ይመስገን። እዚ ቃል እዚ መቃብር ዝኽፍት ቃል እዩ እግዚኣብሔር ኣምጺኡ ዘሎ ሎሚ። ኣሜን። ሃሌሉያ። ይኽእል እዩ እግዚኣብሔር። ዘይክእል እንተ ዝኸውን እንታይ ክንገብር ኣብዚ ኣለና? ሃሌሉያ። እንተ ዘይንጥዕም ኔርና፣ ትማሊ እንተ ዘይንሪኦ ኔርና፣ ኣብ ህይወትና ሲ ገለ ነጥቢ ገይሩ እንተ ዘይከውን ኔርኑ፣ ዓያሹ ይኮና ንሕና። ኣሜን። ዓያሹ ይኮና፣ ጥዒምና ኢና ኣብዚ በጺሕና። የሱስ ክርስቶስ ጎይታ እዩ። ኣሜን። ስለዚ እግዚኣብሔር ሓድሽ ነገር ኣለዎ ሎሚ እውን። ሓድሽ ነገር ኣለዎ። ሃሌሉያ። ሓድሽ ነገር ክገብር እየ ዝብል ዘሎ ኣብዛ ቤተ ክርስቲያን እዚኣ። ሓድሽ ነገር ኣብዚ መጓሰ እዚ። ኣሜን። ሃሌሉያ። ሽዑ እግዚኣብሔር ሓደ ነገር ገይሩ። ኣልኣዛር ኢልዎ። ሃሌሉያ። ኣልኣዛር ኢልዎ። ኣቤት ኢሉ። ኣራብዕቲ ዝገበረ ዝጨንዎ ነገራት፣ ራብዕቲ ዝገበረ ዝጨንዎ ነገራት መቃብር ኣይሓዞን። ተንስዩ። ማርታ እንታይ ኢላ ሽዑ? እንታይ ዝበለት ይመስለኩም? ኣነ ደኣ ዳሕራይ መሲሉኒ ነይሩ እምበሪ፣ ለካ፣ ሃሌሉያ፣ በኢየሱስ ክርስቶስ ስም ለካስ ዘብል ነገር ይኹን ኔክስት ዊክ። ሃሌሉያ፣ ኣብ ህይወትኩም ለካስ ዝብል ነገራት ይኹን ኣብ ህይወትኩም። ሃሌሉያ፣ እግዚኣብሔር ክገብር እዩ። ሃሌሉያ። ስለዚ ኣልኣዛር ተንስዩ፣ ነገራት ተቀያይሩ። ሃሌሉያ። ከመይ ዝበለ ኣምላኽ እዩ እዚ ኣምላኽ እዚ? ከመይ ዝበለ እዩ? ክሳዕ ክንድዚ ዘይረኣናዮ፣ ዘይሰማዕናዮ ሓድሽ ነገር፣ የስ፣ ክመጽእ እዩ። ኣብዚ ዝኸውን፣ ኣብዚ ከም ኣነ ይንበየልኩም ኣለኹ። ሃሌሉያ። ትንቢት የፍርሃኒ እዩ፣ ግን ኣነ ይንበየልኩም ኣለኹ። ሃሌሉያ። ኣነ ዘይኮንኩ እቲ ቃል። ሃሌሉያ። ለካ ኣነ እኮ ከምዚ ተጸበኹን። ዋው፣ ዋው፣ ዋው። እፈልጥ እኮ ነይረ ቀደም፣ ግን ነዚ ግን ኣነ ምናልባት ብናተይ ጌጋ፣ ብናተይ ላባ ላባ፣ ኖ፣ ኖ፣ ኖ። ብዝኾነ ይኹን እቲ ትሓልፎ ዘበለ እግዚኣብሔር ይፈልጦ እዩ። ሃሌሉያ። ቅድሚ ምሕላፍካ እግዚኣብሔር ትሓልፎ ኩሉ ኣቐዲሙ ፈሊጥዎ እዩ። ኣሜን። ሓድሽ ነገር ግን ኣለዎ። ሓድሽ ነገር ኣለዎ። ሃሌሉያ። እዚ ገይሩለይ ኢልካ ተረፍ ዕድመኻ ድማ ንእግዚኣብሔር መመሊሽካ ክትስዕቦ መታን፣ መመሊሽካ ምድሓኑ ክትርኢ፣ ምድሓን ከርእየካ እዩ እግዚኣብሔር። ኣሜን። ምድሓን ክኸውን እዩ። ሓድሽ ነገር ክኸውን እዩ። ኣነ ይንበየልኩም ኣለኹ፣ ሓድሽ ነገር ክኸውን እዩ። ሃሌሉያ። ሓድሽ ነገር። ከምዚ ይበልኩን ነይረ፣ ኣነ ደኣ እዚ መሰለኒ ነይረ፣ ክገብሮ እዩ እግዚኣብሔር። ይኽእል እዩ እግዚኣብሔር። ሃሌሉያ። ይኽእል እዩ። ሃሌሉያ። ሃሌሉያ። ዓባስ ኣምላኽ ኣይኮንኩን እዩ ዝብል ዘሎ። ኣነ ዝዛረብ ኣምላኽ እየ። ንኣብርሃም፣ ንይስሐቅ ተዛረብኩ፣ ንያዕቆብ እውን ተዛረብኩ እየ ይብል ኣሎ። ኣሜን። ስለዚ እግዚኣብሔር ሓድሽ ነገር ኣብ ህይወትና ክገብር እዩ። ኣሜን። ኣብ ብርሃን ሰማይ፣ ዋ፣ ብቐዳማይ ከምኡ እንዳበልኩስ ካብ ናዝሬት ዶ ብዛዕባ ክርስቶስ ምስ ሰምዑ ካብ ናዝሬት ዶ ሰናይ ነገር፣ ካብ ብርሃን ሰማይ ሰናይ ነገር ክስማዕ ክጅምር እዩ። ክስማዕ ክጅምር እዩ። ዋ፣ እታ ቤተ ክርስቲያን እግዚኣብሔር በፂሕዋ ድዩ? ዋ፣ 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 ዋ ክኸውን እዩ። ኣምላኽ ተመስገነ ይኹን። እግዚኣብሔር ነዚ ድማ ክገብሮ እዩ። ብዒንትና ድማ ክንሪኦ ኢና። ሃሌሉያ። እግዚኣብሔር ኣብ ዘበናት ኣብ ኩሉ እንታይ ሽሙ እግዚኣብሔር ይመስገን። እግዚኣብሔር ሰባት ኣለውዎ። እግዚኣብሔር ሓድሽ ነገር ኣለዎ። ሃሌሉያ። እግዚኣብሔር ክገብር እዩ። የሱስ ክርስቶስ ጎይታ እዩ። ሃሌሉያ። ስለዚ ኣብ ቤት እንዳ ማርያም፣ ማርታ፣ ኣልኣዛር ሓድሽ ነገር ኮይኑ ማለት እዩ። ሓድሽ ነገር ኮይኑ ማለት እዩ። ጉድ ዘብል ነገራት ኮይኑ ማለት እዩ። ኣሜን። ስለዚ እግዚኣብሔር ነዚ ነገር እዚ ክገብሮ እዩ። ሃሌሉያ። ሓድሽ ነገር ክገብር እዩ እግዚኣብሔር። ሃሌሉያ። እቲ ዓጻጽምቲ ኣኻኺቡ ዓቢ ሰራዊት ዝገበረ ኣምላኽ። ሃሌሉያ። ጭፍራ ዝገበረ ኣምላኽ። ሃሌሉያ። ነጋርካ ካብ ዘለዎ ኣኻኺቡ ሓድሽ ነገር ክገብሮ እዩ። ሃሌሉያ። ሃሌሉያ። ምቅያር ክኸውን እዩ። ምቅያር ክኸውን እዩ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ስለዚ ሸማግለታት ናብዚ ክትመጹ ኢኹም፣ ክንጽሊ ኢና። ሃሌሉያ። እግዚኣብሔር ሓድሽ ነገር ክገብር እዩ። እግዚኣብሔር ሓድሽ ነዚ ነገር እዩ ክትብሉ ሰባት ናብ ቅድሚት ክትመጹ ኢኹም። ንሕና ኣይኮናን፣ እግዚኣብሔር እዩ ዝገብሮ። ሃሌሉያ። ክንጽልየልኩም ኢና። ሃሌሉያ። ማህተም ክንሃርመልኩም ኢና ሎም መዓንቲ። ሃሌሉያ። በዚ ቃል እዚ ማህተም ክንሃርመልኩም ኢና። ሃሌሉያ። ምጹ፣ ምጹ ንቅድሚት። ሃሌሉያ። ክንጽልየልኩም ኢና። ሽማግለታት ናብዚ ምጹ። ግዲ የብልኩምን፣ እግዚኣብሔር ሓድሽ ነገር ክገብር እዩ። ሓድሽ ነገር ክገብር እዩ። ሃሌሉያ። ሓድሽ ነገር፣ ነገራት ተቐይሩ ክትርእይዎ ኢኹም። ለካ እንዶ፣ ለካ እንዶ፣ ለካ እንዶ፣ ለካ እንዶ ክትብሉ ኢኹም። ሃሌሉያ። ለካ እንዶ፣ ሃሌሉያ። ለካ እንዶ ይፍለጠኒ እኮ ነይሩ። ለካ እንዶ፣ ሃሌሉያ። ለካ እንዶ፣ እወ፣ ሃሌሉያ። ለካ፣ ለካ፣ ለካ ክትብል ክንብል ኢና። ሃሌሉያ። ምጹ፣ እግዚኣብሔር ሓድሽ ነገር ክገብር እዩ ኣሕዋተይ። ሰብ ኣይኮነን ዝገብሮ ብዚ። ሃሌሉያ። እዚ ቃል እዚ፣ ሃሌሉያ፣ ናይዚ ቃል እዚ በዓል ቤት፣ ሃሌሉያ፣ ሓድሽ ነገር ክገብር እዩ። ሃሌሉያ። ከምቲ ዝመጻኻዮ ኣይክትምለስን ኢኻ። ሃሌሉያ። ከምቲ ዝመጻኻዮ ምስ ሕቶታትካ ኣይክትመላለስን ኢኻ። ሃሌሉያ። ሓድሽ ነገር እግዚኣብሔር ክገብር እዩ። ሃሌሉያ። ለውጢ ክኸውን እዩ። ሃሌሉያ። ሰባት ዋ ንክስቶ እባ ከምዚ ተገይሩላ፣ ምናልባት እስኪ ተስፋ ንግበር፣ ኣብኡ ምኻድ እስኪ ገለ ንግበር፣ እስኪ ንዑ ገለ ንግበር፣ ካብኡ ንጸበ ዘብል ነገር እግዚኣብሔር ኣብ ህይወትኩም ክገብር እዩ። ሃሌሉያ። ሃሌሉያ፣ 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 ሃሌሉያ። ስለዚ ሽማግለታት እናሕለፉ ክጽልየልኩም እዮም። ሃሌሉያ። ሓድሽ ነገር ክኸውን እዩ። ሃሌሉያ። ዓጽሚ ምስ ዓጽሚ ክቀራረብ እዩ። ሃሌሉያ፣ ሃሌሉያ። መቃብር ክኽፈት እዩ። ሃሌሉያ። ፋይልኩም ተዓጸወ ነገራት ኩሉ፣ ፋይልኩም፣ ፋይልታትኩም ዝሓዘ፣ ሃሌሉያ። ፋይልታትኩም፣ ፋይል፣ ፋይል፣ በብስምኩም ብፋይል ተተሓዘ ነገራት፣ ሃሌሉያ። እግዚኣብሔር ሓድሽ ነገር ክገብር እዩ። ፋይል ክኽፈት እዩ። ሃሌሉያ። እስኪ እዚ እንታይ እዩ? እስኪ ኣቐምጦ። ኖ፣ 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 ኣምጻዮ፣ ኣምጻዮ። እስኪ ደጊምና ክንሪኦ። ሃሌሉያ። ደጊምና ክንሪኦ፣ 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 ክንሪኦ። ሃሌሉያ። እስኪ ዳግመ ግምት ክንገብረሉ። ሃባባ። ሃሌሉያ። እግዚኣብሔር ሓድሽ ነገር ክገብር እዩ። ሃሌሉያ። ማሽ፣ ማሽ፣ ሃሌሉያ። ኣምላኽ ኣብርሃም ኢና ነምልኽ፣ ሃሌሉያ። ኣምላኽ ይስሐቅ ኢና ነምልኽ፣ ሃሌሉያ። እቲ ማህፀን ሳራ ዝኸፈተ ኣምላኽ፣ ሃሌሉያ። ኦ፣ ሃሌሉያ። ራሼልን ባደሞራባ ያማሳ፣ ሃሌሉያ፣ ሃሌሉያ፣ ሃሌሉያ። በናዝሬቱ በጌታ በኢየሱስ ክርስቶስ ስም ራሼ ከሓድሽ ነገር ክኸውን እዩ፣ ሃሌሉያ። መቃብር ክኽፈት እዩ፣ ሃሌሉያ። ራሻ ካናማ ዶራ ባባ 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 ራፓ ሻካናማ። እግዚኣብሔር፣ ሃሌሉያ፣ ስቕ ኣይብልን እዩ፣ ሃሌሉያ፣ ይዛረብ። ስቕ ኢሉካ ጸኒሑ እዩ ንዓመታት፣ ሃሌሉያ። ስቕ ኢሉካ ውሰድ እዚ ቃል እዚ፣ ሃሌሉያ። ውሰዶ፣ ሃሌሉያ፣ ንዓኻ እዩ፣ ሃሌሉያ። ለውጢ ክኸውን እዩ፣ ሃሌሉያ። ፍኒሕኒሕ ክኸውን እዩ፣ ሃሌሉያ። ኤሼኬማዳባዳማ ሻካላባዳ ኣራባባ ሻካናማዳባባ። ሃሌሉያ፣ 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 ሃሌሉያ። ሃሌሉያ፣ እምኒ ክግምጠል እዩ፣ ሃሌሉያ። ማህተም ተገይሩ ዝተዋሃበካ ወረቐት፣ ሃሌሉያ፣ ማህተም ክግልበጥ እዩ፣ ሃሌሉያ። ያሽ፣ ሃሌሉያ፣ ሃሌሉያ። ፋይልታት ክቕየር እዩ፣ ሃሌሉያ፣ ሃሌሉያ። መወዳእታ ዝኾነ ነገራት ክቕየር እዩ፣ ሃሌሉያ። በናዝሬቱ በጌታ በኢየሱስ ክርስቶስ ስም እጽልይ ኣለኹ፣ ጎይታ፣ በኢየሱስ ክርስቶስ ስም ፋይል ይቀየር። እግዚኣብሔር ኣቦ ይቀየር፣ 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 ይቀየር። እግዚኣብሔር ነገራት ይቀየር በናዝሬቱ በጌታ በኢየሱስ ክርስቶስ ስም። ኣፓሺና ማዶራ ባፓፓፓ። ሃሌሉያ፣ ሃሌሉያ፣ ሃሌሉያ። ፋይላት ይቀየር። ሃሌሉያ። ኣባ፣ እዚ ቃልካ እዚ፣ ሃሌሉያ፣ እንሆ ረበት ዝገበረ እግዚኣብሔር ኣቦ፣ ሃሌሉያ፣ ጨነወ ሬሳ፣ ሃሌሉያ፣ ረሼ ካማኖ ላባዲያ ሬሻ ናማዳልጋ ኤራባሻ ላላባ። እግዚኣብሔር ኢኻ፣ እግዚኣብሔር፣ ሃሌሉያ፣ እወ ትኽእል ኢኻ። እግዚኣብሔር ኣብዚ ጉባኤ እዚ ንዘሎ ሕቶታት ትኽእሎ ኢኻ፣ ትኽእሎ ኢኻ፣ ሃሌሉያ፣ ትኽእሎ ኢኻ። ዓጻጽምቲ፣ ሃሌሉያ፣ ዝኣኻኸብካ ኣምላኽ፣ ትንፋስ ዘሶካዕካ ኣምላኽ፣ ካብ መቓብራት ንእስራኤል ዘውጻእካ ኣምላኽ። የሻካና ማዶራ ባባባ ኤራባሻ። ተቐበሉ ኣሕዋተይ፣ ተቐበሉ እዚ ቃል እዚ፣ ለውጢ ዝኸውን ቃል፣ ሃሌሉያ። እግዚኣብሔር ንዓኻ ንዓኺ ኣምጺሉ፣ ሃሌሉያ። ኤሻካ ማማማማማ። ማይ ናይዛ ቤተ ክርስቲያን ክቕየር እዩ፣ ሃሌሉያ። እቲ መራር ነገራ ክቕየር እዩ፣ ሃሌሉያ። ከም ዝመጻኻዮ ኣይትምለስን ኢኻ፣ ሃሌሉያ። ዓባስ ኣምላኽ ኣይኮነን ኣምላኽካ፣ ሃሌሉያ። ኤሻካ ማዶራባ ባባ ሻካና ባዳ ኤራሻ ላላባባባ፣ ሃሌሉያ። ራሻ ካፓፓፓ ኣፓ፣ ሃሌሉያ። ኣባ፣ ሃሌሉያ። ሓድሽ ነገር ተገይሩ፣ ሓድሽ ነገር ተገይሩ፣ ለውጢ ኮይኑ፣ ሃሌሉያ፣ ሃሌሉያ። ብመንፈስ ንኹን ኣሕዋተይ፣ ሃሌሉያ። እግዚኣብሔር ይሰርሕ ኣሎ ሕጂ፣ እግዚኣብሔር ይሰርሕ ኣሎ፣ ሃሌሉያ። መፍታሕ ይኸውን ኣሎ፣ ሃሌሉያ። ማሕተማት ይቅየር ኣሎ፣ ሃሌሉያ። ካባይ ፋል እወ ዝብል፣ ሃሌሉያ፣ ይኹን ዝብል፣ ሃሌሉያ፣ ይኹን፣ ሃሌሉያ፣ ይኹን፣ ሃሌሉያ። እንደገና ክሕድሶ ይኽእል እዩ። ግዲ የብልኩምን እዩ። እንደገና፣ እንደገና ከተንስኦ ይኽእል እዩ። ሰብ ኣይትረኣዩ። እንደገና። እግዚኣብሔር እዩ ቅድሜና ዘሎ። ሃሌሉያ። እግዚኣብሔር እዩ ኣብ ቅድሜና ዘሎ። እግዚኣብሔር እዩ ብቃሉ ዝደሃይ ዝህብ ዘሎ። ሃሌሉያ። ፊኒሕኒሕ ክኸውን እዩ። ኦ፣ ኦ፣ ሃሌሉያ፣ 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 ሃሌሉያ። ንህዝብኻ ስለ ዝበጻሕካ እግዚኣብሔር ተመስገን። ድሕሪ ተስፋ ምቑራጽ እግዚኣብሔር ሓድሽ ነገር ስለ ዝኾነ። ኦሽ። እንደገና ሕያው ክገብሮ ይኽእል። እንደገና ይኽእል እዩ። ሃሌሉያ። ግበር ኣፍቅደልካ ትኽእል ኢኻ። ኣነ ነገራተይ ህይወት ክህቦ፣ ኣሻፓ ህይወት ክዘርኣሉ ኣብ ሕቶ ክቕጽል እዩ። ኣይትእቶ። ሃሌሉያ። ከመይ ኢሉ እሞ ኣይትበል። ሃሌሉያ። ኦ፣ ኢሻካና ማዶራ ባባ ባባ። እግዚኣብሔር ኢኻ። ሃሌሉያ። ኦ፣ ሰማይን ምድርን ዝፈጠርካ። ዘመናት ዘይቅይረካ። ሃሌሉያ። ዘመናት ዘይቅይረካ፣ ዘይልውጠካ። ዘይትኣርግ፣ ዘይትደክም። ሃሌሉያ። ንድኹም ሓይሊ ትህብ። ሃሌሉያ። ተስፋ ንዝቖረጸ ተስፉ ትሕድስ። የለን ከማኻ የሱስ። ሓድሽ ነገር ኣለካ። ሃሌሉያ። ኣብ ህዝብኻ። ሃሌሉያ፣ ሃሌሉያ፣ ሃሌሉያ። ሓድሽ ነገር ኣሎ ኣባኻ። ሓድሽ ነገር ኣሎ ኣባኻ። ሓድሽ ነገር ኣሎ ኣባኻ። የሽዋ፣ የሽዋ መሽያኽ፣ የሽዋ መሽያኽ፣ የሽዋ መሽያኽ። የሽዋ መሽያኽ። ኣታ ያኾል ኣኮል፣ ሃሌሉያ። ኣታ ያኾል ኣኮል። የሽዋ መሽያኽ፣ የሽዋ መሽያኽ፣ ኤን ከሞኻ፣ ሃሌሉያ። የሽዋ፣ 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 የሽዋ ናይ ጥንቲ፣ ሃሌሉያ። የሽዋ ናይ ጥንቲ፣ ናይ ቅድሚ 2000፣ ሃሌሉያ፣ ዓመት የሽዋ። ናይ ጥንቲ፣ ናይ ጥንቲ፣ ናይ ዘላለም የሽዋ። ሃሌሉያ፣ ሃሌሉያ፣ ሃሌሉያ። ሕማም ድናሴ፣ ሃሌሉያ። ኦራ ባባ ባባ። ዝተኸድነ ዒላታት፣ ሃሌሉያ፣ ተዓጸወ ዒላታት በኢየሱስ ክርስቶስ ስም። ኣባባባባባባባ። ሃሌሉያ፣ ይዛሪ፣ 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 ይዛሪ። ሃሌሉያ፣ ይፍለቕ ምንጭታት፣ ሃሌሉያ። ምንጭታት ይፍለቕ፣ ሃሌሉያ። ትኽእል ኢኻ፣ ሃሌሉያ። ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ፣ ትኽእል። ሃሌሉያ። ሃሌሉያ። ድላይካ ትገብር ኣምላኽ ኢኻ። እስኪ ነመስግኖ ንኣምላኽ፣ ሃሌሉያ። ዝኽልክለካ ዝዛረብ ኣምላኽ ስለ ዝኾነ፣ ሃሌሉያ። ዓባስ ኣምላኽ ስለ ዘይኮነ፣ ሃሌሉያ። ሃሌሉያ። ይክእል፣ ይኽእል፣ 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 ይኽእል እግዚኣብሔር፣ ሃሌሉያ። ይኽእል እግዚኣብሔር መጺኡ ኣሎ፣ ሃሌሉያ። ናባና ኣብ ጉባኤና እግዚኣብሔር መጺኡ ኣሎ፣ ሃሌሉያ። ክፍውስ መጺኡ ኣሎ፣ ሃሌሉያ። ነገራት ክቕይር መጺኡ ኣሎ፣ ሃሌሉያ። ሓድሽ ነገር ክኸውን እዩ፣ ሃሌሉያ። ፍኒሕኒሕ ክኸውን እዩ፣ ሃሌሉያ። እዚ ምስ ገበርኩ ኣነ ኣምላኽ ምዃነይ ክትፈልጥ ኢኻ። እዚ ምስ ገበርኩ ኣምላኽ ምዃነይ ክትፈልጡ ኢኹም፣ ሃሌሉያ። ሓድሽ ነገር ኣሎ፣ ሃሌሉያ፣ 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 ሃሌሉያ። ስለዚ፣ ሃሌሉያ፣ ሕልፍ ኢለ፣ እስኪ መዘምራን ክትሕግዙኒ ኢኹም፣ ሃሌሉያ። ኩነታተይ እስኪ ብሓንሳእ፣ ሃሌሉያ። ሌዋውያን፣ ሃሌሉያ፣ ዘመርቲ፣ ሃሌሉያ። እንዳ ኣሳፍ፣ ሃሌሉያ። ኩነታተይ ኣምላኸይ ንጉሰይ እወ ንስኻ በልዎ፣ ሃሌሉያ። ኩነታተይ ኣምልኸካ፣ ኣምላኸይ ንጉሰይ ንስኻ ኢኻ። ጽናሕ ኢለ ሕቶታተይ ኣምልኸካ፣ ኣምላኸይ ንጉሰይ ንስኻ ኢኻ። ኣብ ማእከል እስራኤል ትነብር፣ ብምስጋና ህዝብኻ ትኸብር። ኣብ ማሌት እስራኤል ትነብር፣ ብምስጋና ህዝብኻ ትነብር። ምስጋናይ ንዓኻ ይኹን፣ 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 ምስጋናይ ንዓኻ ይኹን። ኣምልኾ፣ ኣምልኾይ ንዓኻ ይኹን። ኣምልኾይ ንዓኻ ይኹን። እስኪ ሃሌሉያ። ኣምልኾይ ንዓኻ ይኹን፣ ኣምልኾይ ንዓኻ ይኹን። ኣብ ማእከል እስራኤል ትነብር፣ ብምስጋና ህዝብኻ ትኸብር። ኣብ ማእከል እስራኤል ትነብር፣ ብምስጋና ህዝብኻ ትኸብር። ኣብ ማእከል እስራኤል ትነብር፣ ብምስጋና ህዝብኻ። ስለዚ ምስጋናይ፣ ምስጋናይ ንዓኻ እስከ ምስጋና ዝተሓጎሰ ሃሌሉያ። ምስጋናይ ንዓኻ ይኹን፣ ምስጋና ንዓኻ ይኹን፣ ምስጋናይ ንዓኻ ይኹን፣ ምስጋና ንዓኻ ይኹን፣ ዕልልታይ ንዓኻ ይኹን፣ ዕልልታይ ሽብሸባይ፣ ሽብሸባይ፣ ሽብሸባይ። ሽብሸባይ ዕልልታይ ዕልልታይ ኣምልኾይ ኣምልኾይ ሕልፍ ኢለ ኩነታተይ ኣምልኸካ ኣምላኸይ ንጉሰይ ውፅእ ኢለ ኩነታተይ ኣምልኸካ ኣምላኸይ ንጉሰይ ሕልፍ ኢለ ኩነታተይ ኣምልኸካ ኣምላኸይ ንጉሰይ ውፅእ ኢለ ውፅእ ኢለ ኣምልኸካ ኣምላኸይ ንጉሰይ ሕልፍ ኢለ ሕልፍ ኢለ ኩነታተይ ኣምልኸካ ኣምላኸይ ንጉሰይ። ስለዚ ኣብ ማእከል ኣብ ማእከል ነብር ብምስጋና ህዝብኻ ትነብር ብምስጋና ህዝብኻ ትነብር ኣብ ማእከል እስራኤል ትነብር ብምስጋና ኣብ ማእከል ኣብ ማእከል ትነብር ብምስጋና። ስለዚ ምስጋና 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 ሽብሸባ ሽብሸባይ ሽብሸባ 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 ዕልል ዕልልታ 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 ዕልልታይ መዝሙረይ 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 ሕልፍ ኢለ ኩነታተይ ኣምልኸካ ኣምላኸይ ዝል ዝልል ኢለ ኣምልኸካ ኣምላኸይ ንጉሰይ ግድፍ ኣቢለ ኩነታተይ ኣምልኸካ ኣምላኸይ ንጉሰይ ዝልል ኢለ ኣምልኸካ። ስለዚ ብጣቒ ኣብ ማእከል ትነብር ብምስጋና ኣብ ማእከል እስራኤል ትነብር ብምስጋና። ስለዚ ምስጋናይ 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 ክዝምር እየ ክዝምር እየ ኣየቋርፅን ክዝምር ክዝምር እየ ክዝምር እየ ኣየቋርፅን ክዕልል ክዕልል እየ ክዕልል እየ ኣየቋርፅን ክዝምር ክዝምር እየ ክዝምር ኣየቋርፅን ኣየቋርፅን ክዝምር እየ ኣየቋርፅን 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 ኣብ ማእከል እስራኤል ትነብር ብምስጋና ህዝብኻ ትኸብር ኣብ ማእከል እስራኤል ትነብር ብምስጋና ህዝብኻ ትኸብር። ምስጋናይ ንዓኻ ይኹን፣ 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 ንዓኻ ይኹን፣ ንዓኻ ይኹን። እልልታ ጣቒት። ኣነ ንዓኻ ከመላ ንስኻ ቤተይ ክትባርኽ ኣይ ከምዚ ኢለ ምሳኻ ክነብር ክንደይ ተዓዲለ ክንደይ ተዓዲለ ኣነ ንዓኻ ከመላ ንስኻ ቤተይ ክትባርኽ ኣይ ከምዚ ኢለ ምሳኻ ክነብር ክንደይ ተዓዲለ ክንደይ ተዓዲለ ሃሌሉያ ክንደይ ተዓዲለ ክንደይ ተዓዲለ ክንደይ ተዓዲለ ክንደይ ተዓዲለ ክንደይ ተዓዲለ ክንደይ ምሳይ ኣሎ፣ ክብሩ ምሳይ ኣሎ፣ ቅብኣቱ ምሳይ ኣሎ፣ ሓይሉ ምሳይ ኣሎ፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ኢዱ ምሳይ ኣላ፣ ኢዱ ምሳይ ኣላ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኣሜን። እስከ ዕልልታ ጣቕዒት ነዚ ኣምላኽ እዚ። ሃሌሉያ። ኣምላኽ ሰናይ እዩ። ኣሜን። ከይሰርሕ መን ይኽልክሎ? ከይዛረብ ከ መን ዓግቶ? ኣሜን። እግዚኣብሔር ብመገዱን ብሰዓቱን ብሓሳባቱን መጺኡ ድሌቱ ይገብር። ንሕና ከምዚ ሓሰብናዮን፣ እግዚኣብሔር ግን ሰናይ ነገር ገይሩ። ኣሜን። ዝኣምን እንተሎ እየ ዝዛረብ ዘለኹ። እግዚኣብሔር ሰናይ ነገር ገይሩ። እግዚኣብሔር ምፍታሕ ገይሩ። እግዚኣብሔር ዘይተጸበናዮ መንገዲ ኮንፈረንስ ገይሩ ማለት እዩ። ሃሌሉያ! ክብሪ ኩሉ ንመን ይኹን? ኣምላኽ ዝተመስገነ ይኹን። ንኣምላኽ ንኣምኖ። እስኪ ኣምላኽ ኣምኖ እስኪ በሉ። ንኣምላኽ ኣምኖ በሉ። ኣምላኽ ክእመን ዘለዎ ኣምላኽ እዩ። ኣሜን። ኣብቲ ዝሞተና ነገር እግዚኣብሔር ሎማዓንቲ በጺሑልና። ንጽባሕ ተስጊርኩሞ ኣይረኸብኩሞ እንተ ሓሳባት። እግዚኣብሔር ሎማዓንቲ በጺሕኒ ዝብል ሰብ እንተሎ ግን ከምኡ ኮይኑልካ ኣሎ። ከም እምነትካ ኮይኑልካ ኣሎ ማለት እዩ። ኣምላኽ ዝተመስገነ ይኹን። ኣሜን። ስለዚ ንሓውና ዮናታን ጎይታ ባራኽካ እስኪ በሉለይ። ብሓቂ መንፈስ ኣምላኽ እዩ ኣብ መንጎና ነይሩ። መንፈስ ኣምላኽ ከኣ እዩ ብኡ ሓሊፉ ዝዛረብ ነይሩ። ኣሜን። ስለዚ ኩላትና ከም ተፈወስና እምነት ኣሎኒ። ኩላሃትና ከም ተፈወስና እምነት ኣሎኒ። ኣሜን። ዝሞተና ነገር ብህይወት ተቐይሩ እዩ። ኢየሱስ ጎይታ እዩ። ኣሜን። ናብ መተንባህታ ክንሓልፍ፣ ንመጀመርታ መዓልቲ ዝመጸ ጋሻ እንተሎ ምልክት ግበርለይ፣ ክንላለየኩም። መጀመርታ መዓልቲ ዝመጸ ጋሻ እንተሎ ኣብ ትርኢ ኣለኹ መራ። ሽምካ፣ ካበይ ከም ዝመጻእካ ክትላለየና። ሰላም ንዓኹም ይኹን። ንዓኻ እውን ይኹን። ኣብ ምድሪ ዘለዉ ቅዱሳን ብፁዓት እዮም፣ ባህገይ ከኣ ምሳታቶም እዮም፣ ቃል እግዚኣብሔር። ስመይ ሚካኤል ርእሶም ይበሃል፣ ካብ እስራኤል መጽየ። ጎይታ ባረኽካ ሚካኤል። ካልኦት እንተለኹም ክንላለየኩም ምልክት ግበሩልና፣ ክንፋለጠኩም። ኣምላኽ ዝተመስገነ ይኹን። ናይ ሎማዓንቲ ጋሻና ሚካኤል እዩ ማለት እዩ። ሚካኤል እንቋዕ ብሰላም ኣብ ማእከልና ተረኸብካ። ጎይታ ባረኽካ። ከም ዝኣምሰለ ሕብረት ኣሎና። ንኣምላኽ ነፍቅር ህዝቢ ኢና። ምሳና ኾንካ ከኣ ንጎይታ ከተምልኽ ንዕድመካ። ደሓር ግን ክረኽበካ ኢና። ኣብ ናይ ሻሂ ግዜ ክንላለየካ ኢና። ካልኦት ተደይ ኣለኹም ክንቅጽል ናብቲ ካሊእ መተንባህታ። ኣለኹም ካልኦት? በዚ ኣሎ መራ፣ በዚ ኣለካ። ሽምካ፣ ካበይ ከም ዝመጻእካ ክትላለየና። ኣዲስ ኣበባ መጸ። ካብ ኣዲስ ኣበባ። ዋው። ሽምካ? ሳይሞን ሴም። ሳይሞን ሴም። ዋው። ክብሪ ንኣምላኽ እስኪ ንሃብ። ዌልካም ሳይሞን። ስለዚ ኣምላኽ ተመስገነ ይኹን። ኣምላኽ ኣብዝሓና ኣሎ። ኣሜን ዶ? ኣምላኽ ውስኸና ኣሎ። ንሕና ጥራይ እሙናት ንኹነሉ እምበር እግዚኣብሔር ሰብ ገይሩ እዩ ዝባርኸካ። ክባርኸካ ተደልዩ እንታይ እዩ ዝበካ እግዚኣብሔር? ዝነግረኒ ሰብ እንተሎ፣ እንታይ ድበካ እግዚኣብሔር? ሰብ እዩ ድበካ። ድባርኸካ፣ ድሕልፈካ፣ ድጽልየልካ፣ ደፍቀረካ ሰብ እዩ ዝበካ። ስለዚ እግዚኣብሔር ሰብ ሃብኩም። ኣሜን። ኣምላኽ ከዓ ሰብ ህበና ስለ ዘሎ ክብሪ ኩሉ ንሽሙ ይኹን። ናብ መተንባህታ ክሓልፍ፣ ዝመጽእ ቀዳም ዕለት 15 ኦክቶበር ካብ ሰዓት 10 ጀሚሩ ናይ መንእሰያት ጾምን ጸሎትን ኣሎ። መዓስ ኢለ ኣለኹ መንእሰያት? ኦክቶበር 15 ዝመጽእ ቀዳም ካብ ሰዓት 10 እስከ 10 በሉ መንእሰያት። ኣይስማዕን እዩ ዘሎ። ክንደይ ኢለ ኣለኹ? ሰዓት 10 ኣትሒዙ ጾምን ጸሎትን ኣሎ። ኩልኻትኩም ተረኸቡልና ይብሉ ኣለዉ ናይ መንእሰያት መራሕቲ። ስለዚ ኩላትና መንእሰያት ግዜና ተስተኻኺልና መጺና ኣብቲ እግዚኣብሔር ዘዳለዎ መኣዲ ክንካፈል ኣምላኽ ይባርኽኩም። ኣሜን። ካሊእ ካብ ዝሓለፈ ሰንበት ጀሚሩ ዘሎ ብዛዕባ ሃገርና ጸሎት ኣዝዩ፣ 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 ኣዝዩ ንመንፈስካ መሳጢ፣ ኣዝዩ ዝባረኽ፣ ኣዝዩ ተስፋኻ ዝሕድስ ናይ ጸሎት ግዜ ኣሎ። ሰዓት 9 ዝጅምር ማለት እዩ ኣብ ታሕቲ። ስለዚ ኩላትና ኣሕዋተይ ንፈልጥ ኢና እንታይ ይኸውን ኣሎ ኣብ ሃገርና፣ ኣብ ጎረባብትና እንታይ ይኸውን ኣሎ፣ ካብ ኩላትና ተሰወረ ኣይኮነን። ስለዚ ኣብ ሰዓት እንታይ ክንገብር እዩ ዝግብኣና? እንታይ ክንገብር ይግብኣና ኣሕዋተይ? እስኪ ንስኹም ንገሩኒ፣ እንታይ ክንገብር ይግብኣና? ክንድቅስ ዶ ግብኣና እዩ ሕጂ? ዘርጋሕጋሕ ክነብል ኣእዳውና ዶ ግብኣና እዩ ሕጂ ኣሕዋተይ? ኣይግብኣናን እዩ። ምክንያቱ ነፍሲ ወከፍ ሰብ ክኹሕኩሕ ዝኽእል ሽግር መጽእ ስለ ዘሎ ኣቐዲምና እንታይ ክንገብር ይግብኣና እዩ? ክንጽሊ ይግብኣና እዩ። ስለዚ ናይ ጸሎት ግዜ ከዓ ሕጂ እዩ። ነዚ ኩላትና ግዜና ኣስተኻኺልና ሰንበት ሰዓት 9 ናይ ንግሆ ምጽልዩ ኣሕዋት ኣለዉ። ምስኦም ሓቢርና ንእግዚኣብሔር ንጸሊ። እግዚኣብሔር ከዓ ጽቡቕ ነገር ክገብር እዩ። ኣሜን። ኣምላኽ ዝተመስገነ ይኹን። ካሊእ ናይ ቆልዑ ኮሚቴ ዝተመረጽኩም ኣለኹም። ንደቅና ከተመሓድሩ፣ ንደቅና ከተኣልዩ፣ ምስቶም መራሕትና መንእሰያት ኮንኩም ክትሰርሑ ዝተመረጽኩም፣ ዝተመዘዝኩም ሰባት ኣለኹም። ልክዕ ምስ ተወደአ፣ ሕጂ ምስ ተወደአ ናብ ታሕቲ ውረዱልና ብሉ ኣለዉ ናይ ቆልዑት መራሕቲ፣ ናብ ታሕቲ ውረዱልና። ስለዚ ሻሂኹም ሒዝኩም ራይት ኣወይ ኣብቲ ቤዝመንት ኪዱ፣ ኣብኡ ምስኦም ክትራኸቡ ኢኹም። ካሊእ ኣብ መጨረሽታ፣ ሎማዓንቲ ሰዓት 5 ኣብዚ ቦታ እዚ፣ ንኣቦን ኣደን ዘይብሎም ንዘኽታማት ድዋፃእ ፋንድሬዚን ኣሎ ኣብዚ ቦታ እዚ። ስለዚ፣ እቶም ንኽእል ዘበልና ኩላትና ድራር ስለ ዝኾነ፣ ኣብኡ ክንሓብር ናይቲ ድራር ዋጋ ከባቢ 50 ቅርሺ ቢሉ እዩ። ግን እቲ ኣታዊ ነመን ኢልና ኣለና? ንዘኽታማት እዩ። እዋ፣ ንዘኽታማት እዩ። ስለዚ ኩላትና ኣብኡ ክንሓብር እቶም ንኽእል፣ ወላ ዋጋ እውን ክንከፍል፣ እቶም ዘይንኽእል እውን ዝኾነ ነገር ሂብና ክንከይድ ዝበለጸ ኣምልኾ እዚ እዩ። ዝሓየለ ኣምልኾ ንዘኽታማት ምርዳእ እዩ። ካባኻትኩም ድሕባእ ኣይኮነን፣ እዘክርኩም ጥራይ ኣለኹ። እቲ ንኣምላኽ እምልኽ ኣለኹ ዝብል እሞ ንዘኽታም ዘይረድእ ኣምልኾኡ ከንቱ ይብል መጽሓፍ ቅዱስ። ስለዚ ከምዚ ዓይነት ዕድል ክርከብ ከሎ ኦፖርቹኒቲ እዩ። እቲ ምሳኻ ዘሎ ሰብ ኦፖርቹኒቲ እስኪ በሎ። ኣምላኽ ንኽባርኸካ ደገ ከፊትልካ ኣሎ ማለት እዩ። በዚ ርዱኣት ክንከውን ይግባእ እዩ ኣሕዋተይ። ዝኾነ ሰብ ብሽግር ድዩ ብዝተፈላለየ መጠን ከም ቃል ኣምላኽ ዝኾነ ረድኤት ኣብ ህይወትና ክመጽእ ከሎ ቀልጢፍና ክንዋሳእ ኣሎና። ምክንያቱ ኣምላኽ ይብኡ ገይሩ ንኽባርኸና ዝጽዋዕና ዘሎ። ስለዚ ሎማዓንቲ ሰዓት 5 ኣሎ። ኩላትና ኣብኡ ክንሳተፍ ፍቓድ እግዚኣብሔር እዩ። እቶም ዘይንኽእል ከኣ ኣብኡ ገለ ክንዋሳእ እውን ፍቓድ እግዚኣብሔር እዩ። ጎይታ ባርኽኩም። ናብ ባርኾት ክንሓልፍ ኢና። ፓስተር ቴድሮስ። ክብሪ ንኣምላኽ። እግዚኣብሔር ይመስገን። ካብ ዘለና ተንሲእና ንኣምላኽ ኣመስጊንና ክንውድእ ኢና። እግዚኣብሔር ይመስገን። ክብሪ ንኣምላኽ። ሃሌሉያ። እግዚኣብሔር ሰናይ እዩ። ክብሪ ንጎይታ ይኹን። ሰናይ ስለ ዝኾነ ቃሉ ልኢኽልና። ስለዚ እዚ ቃል እዚ ድማ ዘመንና ሙሉእ ክመርሓና ዝኽእል ቃል እዩ። እግዚኣብሔር ይባረኽ። ስለዚ ጸላኢ ኣይነፍቅደሉ እዚ ቃል እዚ ካብ ህይወትና ክወስድ። ኣብ ደገ ዝጽበ ጸላእ ኣሎ። ነዚ ደገ ዝጽበ ጸላእ ግን እንታይ ንግበሮ? ነለልዮ። ክብሪ ንኣምላኽ ይኹን። የሱስ ጎይታ እዩ። እስከ ንኣምላኽ ነመስግኖ። በዚ መዓልቲ እግዚኣብሔር ስለ ዝረዳእና። ኣብ ቤት እግዚኣብሔር ምርካብ ኣሕዋተይ ቀሊል ነገር ኣይኮነን። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ ይብል ናይ እግዚኣብሔር ቃል። ስለዚ ኣብ ቤት እግዚኣብሔር ምህላው፣ ምስ ኣሕዋትካ ምህላው፣ ኣብ ሕብረት ኣሕዋት ምህላው ዕድል እዩ። እግዚኣብሔር ይባረኽ። ስለዚ በዚ ዕድል እዚ ከነመስግን ንኣምላኽ። እዚ ዕድል እዚ ድማ ክቡር ምዃኑ ፈሊጥና እግዚኣብሔር ይመስገን ንኣምላኽ ንምግልጋል ኣብ ቤቱ ነቒሕና ንምምጻእ፣ እናጎየና እናተሓጎስና ንምምጻእ ልብና ክተግህ ኣለዎ። እግዚኣብሔር ይባረኽ። ሃሌሉያ። እግዚኣብሔር ኣቦና ኣዚና ነመስግነካ ኣለና። ጎይታ ስለ ምሕረትካን ለውሃትካን ክብሪ ንበካ ኣለና። ንነፍሲ ወከፍና ዘለካ ሓሳብ ጽቡቕ ሓሳብ እዩ እሞኒ እግዚኣብሔር በዚ እውን ኣዚና ክብሪ ንበካ ኣለና። እግዚኣብሔር ኣምላኸይ ስለ ዝወዓለና ውዕለት ኩሉ ካብ ንግሆ ጀሚርና እግዚኣብሔር ወኣምላኽ በዚ መዓልቲ እዚ እውን እግዚኣብሔር ካብ ዝነኣሰ ክሳዕ ዝዓበየ ክፍሊ ኣገልግሎት ከገልግሉ ስለ ዝወዓሉ ኣሕዋት ኩሎም ስሊኦም ኣዚና ንባርኸካ ኣለና። ጎይታ እቲ ዘለዎ ይውሰኾ ከም ዝበለ ቃልካ ንዘለዎም ኩሎም ከኣ ክውሰኸሎም እግዚኣብሔር ብጸጋኻ ተብዝሓሎም ጎይታ ንጽሊ ኣለና። ህዝብኻ ድማ ጎይታ እናተሓጎሰ ክመጽእ ትረድኦ ስለ ዘለኻ ትድግፎ ስለ ዘለኻ ጎይታ ንእክብ ስለ ዘለና ንእከብ ስለ ዘለና ጎይታ ንበዝሕ ስለ ዘለና ጭፍራ ንኸውን ስለ ዘለና እግዚኣብሔር ኣምላኸይ እዚ ድማ ካባኻ ስለ ዝኾነ ኣዚና ነመስግነካ ኣለና። ወኣምላኽ እግዚኣብሔር ኣምላኸይ ስለ ዝለኣካልና ቃል ስለ ዘምለኽናዮ ኣምልኾ ኩሉ እግዚኣብሔር ክብሪ ንዓኻ ይኹን። ወኣምላኽ በዚ ዝወዓለና መንፈስ ከኣ ብኡ ክንቅጽል ብኡ ህይወትና ክትዓቢ ወኣምላኽ ሓሳብካ ድማ ክንርዳእ ክንክእል ነፍሲ ወከፍና ጸጋን ሓይልን ከተብዝሕ እጽሊ ኣለኹ። ሰሙንና ኩሉ እግዚኣብሔር ብኣኻ ብሩኽ እዩ እሞ ንባርኸካ ኣለና። ምእታውና ምውጻእና ኩሉ እግዚኣብሔር ብኣኻ ብሩኽ እዩ እሞ ጎይታ ክብሪ ንበካ ኣለና። እግዚኣብሔር ኣቦ መዓልታትና ዘመን ህይወትና ንኽብርኻ ክኸውን ከኣ ነፍሲ ወከፍና ካብ ክፉእ ዘበለ ክትሕሉ ጎይታ ኣባኻ ንውከል ኣለና። ዘመናትና ንስኻ ባርኽ። ዘመን እዚ ህዝቢ እዚ ጎይታ ባርኽ። ምእታው ምውጻእ እዚ ህዝቢ እዚ ጎይታ ይባረኽ። ብጎይታ ብኢየሱስ ክርስቶስ ያው ስም ብሩኻት ኢኹም። እግዚኣብሔር ባርኩም። ከምቲ ብሰላም ዝመጻኹም ብሰላም ኪዱ። ይዓርፋ ከም ዝብል ቃሉ ዝንብርከኽ ንየሱስ ኣሚኑ ትጾሩ ይለግስ ከም ግመ ተበቲኑ።